ባድያ ክትነብራ። ሞሲባ። ብዘይዞም ምቁራት ናብራ ዓለም ከባድያ ክትነብራ። እንታይ ኢና ንገብሮባ ኮይንና ኣሎ ሞሲባ። ሞሲባ፣ ሞሲባ፣ ሞሲባ። ደገ ወፂና ናጤባ፣ ገዛ ኣቲና ዘረባ፣ ኩሉ ኮይንና ወዮ፣ እንታይና ነድዮ? ደገ ወፂና ክንሰርሕ፣ ብቕንኢ ልቦም ትምላሕ፣ ኩሉ ኮይንና ወዮ፣ እንታይና ነድዮ? ሞሲባ፣ ባባባባባ፣ ሞሲባ፣ ባባባባባ፣ ሞሲባ፣ ባባባባባ፣ ሞሲባ። ዘይዘን ጽቡቓት ናብራ፣ ዓለም ከባድያ ክትነብራ። ብዘይዞም ምቁራት ናብራ፣ ዓለም ከባድያ ክትነብራ። ሕራይ፣ ከመይ ቀኒኹም ዝኸበርኩም ተኸታተልቲ? እዚ ትሪእዎ ዘለኹም ኣብ ስታር ኢንተርቴይንመንት ዝፍኖ ዘሎ መደብ እዩ። ምስ ተዋሳእትን ደራስን ናይ ፊልም ተኸታታሊት ሲትኮም ሞሲባ ኢና ዘለና። እዞም ኣብዚ ዝሪኦም ዘለኹም ተዋሳእቲ ምሳይ ሓዊስካ ኸዓ ነዛ ስራሕ ንነዊሕ ክትከይድ በብናቶም ዓቕሚ ኣበርክቶ ገይሮም ነዊሕ ጉዕዞ ምስ ኣስተጓዓዙ እዮም። ሓፈሻዊ ጋዜጠኛ የድልየና ንባዕልና ንባዕልና ግን ከመይ ከም ዝነበረ እቲ ስራሕ ንዕልል ተባሂልና እቲ ዝሓለፍናዮ ነዛ ስራሕ እዚኣ ካብ መጀመርያ ክሳብ መወዳእታ ዝነበረ ጉዕዞኣን እንታይ እንታይ የሕሊፍና፣ እንታይ ዘጋጠመ ሽግር ነይሩ፣ እንታይ ጽቡቕ ነገር ነይርዋ፣ እንታይ መልእኽቲ መሓላሊፋ፣ ንሕና እውን ከም ተዋሳእቲ እቲ ልክዕ ሸቶና ሃሪምና ዶ ብዝብል ኢና ንሎሚ ክንዕልል ተራኺብና ዘለና። እሞ ክሳብ ጀሚሩ ዝውድእ ምሳና ክትጸንሑ ብኽብሪ ኢና ንዕድም። እንቋዕ ደሓን መጻኹም፣ እንቋዕ ደሓን ጸናሕኩም። ተሓዋዊስና ዶ? እስኪ ከም ኣነ ምናልባት ብሚሊ እሞ ክንጅምር፣ እሱ ናይታ ስራሕ ኣበጋሲ ስለ ዝኾነ ክጽውዓና ከለዉ ንሱ እዩ ጸዊዕና። ከመይ ነይሩ እቲ ኣበጋግሳ ናይታ ስራሕ ሓሳብ ከመይ ነይሩ? ብኸመይ መንገዲ ኢኻ ከ እስኪ ንዓና መሪጽካና ከም ተዋሳእቲ? ብኡ ክንጅምር ይሓይሽ መስለኒ። ብጢኑ ዶ ዝገርም? ጢኑ ቅድመይ ረኺባ እታ ስራሕ። ኦኬ። ቅድመይ ዝፈልጣ እታ ስራሕ። ብኸመይ? ካብ መቐለ ንዓኻ እንደ ኣምፂኦምኻ መጀመርታ። ኤኒወይስ፣ ጽቡቕ ኣላ። ቅድሚኻ ከማን ንዓይ ጢኑ እዩ ደዊሉለይ። ሓንቲ ከምዝላ ስራሕ ሲትኮም ዝበለኒ ከማን ጢኑ። ከመይ እዩ ነይሩ ጢኑ ዓርኩ? እንታይ እስከ ነይሩ ኣብታ ዓርከይ፣ ቅድሚኡ፣ ቅድሚ ናብቲ መገሻ ንመቐለ ናብ መዓስከር ምኻደይ፣ ክስራሓላ ጥራይ ነይሩ። እቲ ናይ ስታር ማለት እዩ። ዳን ብፍላይ ሓንቲ ስራሕ ኣላ ገለ ብለና ነይሩ። ሚሊ ዶ ክሕዛ፣ መን ክሕዛ ገለ ኣይፈልጥን እየ። እዋን ትመጻና ሓንቲ ሲትኮም ኣላ ገለ በሃል። ሕራይ፣ ሕራይ ጥራይ እዮም። ከምቲ ትፈልጦ ኩሉ ሰብ ስራሕ ኣላ ይብለካ። ሽዑ ኣነ ንመቐለ ከይደ። መዓስከር ከኣ መዓስከር ምስ ከድኩ ይድወለኒ፣ ከምዝን ከምዝን ኣላ ገለ በሃል። እሞ መዓስከር ከኣ ሽዑ ሚሊ ክንጽበዮ ኢና ኢሉ። ጢኑ ግድን ክንጽበዮ ኢና ገለ ተባሂሉ። ሕጂ ንዓይ ዝሰደለይ ኢለ ምስ ኣንበብክዋ እታ ስራሕ ከ ብጣዕሚ እያ ኬፍ ትበካ። ብፍላይ ኣብቲ መጀመርታ ዘለዋ በዓል ክሳብ ሕጂ ዘይርስዐንስ ክልተ ጓል ነይሩ። ምሳኻ ታክሲታ ዝነበረት ፓንከር ጓልን ብራቮ። ኮይና ዝነበረት ብራቮ። ብጣዕሚ እየን ዝምስጣ ነይረን ክልቲኤን። እሞ ከኣ ኣብቲ ኣክቲንግ ከኣ የግድዓና ካብ ብጣዕሚ ማለት እዩ። ሓደሽቲ ምዃና ንፈርሕ ነይርና ኢና ገለ። ፈትያ፣ ብጣዕሚ ፈትያ። ሽዑ ናብዚ ንመጽእ፣ ሚሊ ከምቲ ምሳኹም ሓቂ ብዙሕ ርክብ ኣይነበሮን። ብዙሕ ኣይተራኸብናን። ርክብ ኣይነበሮን። ካብኡ ክመጽእ ኣለዎ ተባሂለ መቸም ካብ መቐለ ምስ መጻና፣ ተቃወም ኣብታ ስራሕ ኢና። ከድና ምስ ተዘራረብና፣ መዓት ካስቲንግ መጹ። ክስቶ፣ ክስቶ፣ ክስቶ በሃል። ሕጂ መጀመርታ ዓወት ጥራይ ክኾን ቲያትር። ሽዑ እሱ፣ ኣድያም፣ ዓወት፣ ናይ ቲቲ ካልእ ሓንቲ ኣርቲስት ጓል እያ ነይራ። ንሕና ፈታቲና ብዓቕምና መቸም ኣይሰለጠን፣ ሓታቲትና ኢና ኣይሰለጠን። ዝገደደ ዝኸፍአ ዝነበረ ሽዑ ዝክሮ ኢኻ ናባኻ ደዊለ ነይረ፣ ናይ ዓወት ንኣድያም ፈሪሕዋ ነይረ ንሱ። ኣነ እውን ከኣ ከምዚ ናተይ ኮነ እምበር ናተይ ርሕቀት ከኣ ሽዑ ከኣ ደሓን ነይሩ ትርክብ ከኣ። ኦኬ፣ እዚኣ ብዓወት እየ ውዳእ ተባሂለ ዳርጋ ካስቲንግ ዳይሬክተር እንድዩ ዝበሃል። ክሬዲት ኣይጸሓፉን ዘለዉ። ናባኻ ደዊለ ግን ናብ ኣድያም ሽዑ ናትካ እዩ በቃ ዝክሮ ተባሂለ። ብራቮ፣ ብራቮ። እዚኣ ንኣድያም ሃባ እሞ ኣረድኣ እያ። ከምዚኣ ጌርካ ደኣ ገለ ዓይነት ስራሕ ገለ። መሰንበባ እሱ ከዓ ገለ ዓይነት ጽቡቕ ፈትያ። ሽዑ ናይ ቲቲ ካስት ተገበረ። እታ ዝሓሰብናያ ጓል ፈቲና ፈቲና ኣይሰለጠናን። ነምጽእ ኖኖ ከምዚኣ ቲቲ፣ ንምጽእ ኖኖ ከምዚኣ ቲቲ፣ ንምጽእ ኖኖ። ቲቲ ተሳኢና ዳርጋ ኩላኹም ትሬን እንዳጀመራስ ቲቲ ንብረት። ኣይነበረትን። ደሓር ኣብ ኩፒድ ተራኺቦም እዮም። ወደብ እያ እዚኣ። ንዓይ ጥራይ ኣይኮነን፣ ወደብ እያ እዚኣ ካስት እያ ትመጽእ። እና ወደብ ትመጽእ፣ ስራሕ ከም ስራሕ ይጅምር ሰብ ናይ ካብቶም ካስት ከዓ ማራ ፈቲናዮም። ከምዚ ዋላ ኩሉ ግዜ ዝተኣኪብና ንብሎ ኢና። እታ ደይ ተሰልችወካ ስራሕ፣ ንኣብነት ሓጎስ ናብ መጻ ስራሕሲ መውሲባ እያ ነይራ፣ ገለ ገለ እዩ ዝበሃል። ከመይ ነይሩ ደሓን? ድሕሪኡ ከኣ ካብዚ ከመይ ቀጺልካ ኢኻ ንስኻ ነይሩ እታ ዘፍርሕ? ቀንዲ ዘፍርሕ ነበረ እኮ ናይ ክልቴኹም እንዲ ነይሩ። ማለት እንታይ ይኾነካ እዩ፣ ደይለመድካዮ ተዋሳኣይ ክተምጽእ ገለ ተዋሳኣይ ነይሩ፣ ክፈትዋ ድዮም ኣይክፈትዋን ከኣ ዝብል ነይሩ። ሕጂ እቲ ዝዓበየ ካስተ ዝነበረ ናባኻ እዩ፣ ናብ ዓወት እዩ ነይሩ። ዓወት ተደይፈቲኻዮ፣ ፊት ትገብር፣ ኢምፕሮቫይዜሽን ዝበዝሕ እዩ ሲትኮም፣ ዝበዝሕ እዋን ዝኸውን ኢምፕሮቫይዜሽን ክህሉ። ያ፣ ኤግዛክትሊ። ሕጂ ክልቴኹም ክትኾኑ ኣለኩም፣ ግድነት እኮ እዩ። ናብ ኣዱ ከኣ መብዛሕትኡ ኮሜዲ ኣይንርእያን ነርና። ክትቅየር ዘለዋ ኣዱ በቃ ክትኣቱ ኣለዋ ናብኣ፣ ክትመጽእስ ኣለዋ። እሞ ክልቲኦም ብየን ረኸብ እቲ ዝዓበየ ባእስና ነይሩ። ናይ ወደብ፣ ምናልባት ምስ ሽዑ ናይ ሕርስን ጥንስን ገለ ነይርዋ፣ ካብ ርእሰይስ ኣውፂኣ እየ ነይረ። ከም ትመፅእ ይፈልጥ ነይረ። ግን ካልእ ከባቢኻ ተጠሚትካ ገለስ ኣይመፃልካን እዩ። ኣጋጣሚ ኮይና ግን ንሳ እውን ክትሰርሕ ድልውቲ ኮይና ፀኒሓ። ኢልና ቀፂልና። ርኢኹማ ከዓ ድሕሪ ዝመፀ። ፅቡቅ ነገር እዩ። ምናልባት ናባና ከዓ ክንሰግር ከም ንሕና ከም እቶም ካራክተራት ከ ከመይ ተቐቢልናዮ እሞ ኣነ ብኣ ጀሚረ ኣዱ እውን ከመይ ከም ዝበሎ ጢኑ ዋላ እቲ መጀመርያ ድውለለይ ከሎ ብዙሕ ግዜ ከምዚ ኣላ፣ ከምዚ ኣላ፣ እቲ ካራክተር ከምዚ ኢሉ ራይድ ዝውር እዩ ገለ መለ ኢሉኒ ነይሩ። ሽዑ ከምዚ ዝበልካዮ ዝርዳእኒ ነገር ነይሩ። ኮሚክ ነገር ተኮይኑ ኩሉ ግዜ ኣብ ጎንኻ ዘሎ ብፍላይ ክልቴኻ ሓደ ዓይነት ናይ ኮሚክ ባህሪ ሒዝካ ትኸይድ ተኾንካ ሓደ ዘፈዝዝ ክኸውን የብሉን፣ ሓደ ለቨል ክኸውን ኣለዎ። ኮሜድያን ኮንካ ክልቴኻ ሓደ ዝጎድል ተኮይኑ ኸዓ ሒዝካ እዩ ዝፈዝዝ። ሽዑ እታ ንኣብነት እታ ቀንዲ ናተይ፣ እታ ስቶሪ ምስ ኣንበብኳ ገለ ዓይነት ስቶሪ ብጣዕሚ ጥዕምቲ ጢኑ ምህላው ኣብ ጎነይ እቲ ካልኣይ ከም ካስት ድሕሪኡ ንኣዱ እውን ኣነ ነጊረያ ከምዚ ከምዚ ምስ ተባህለ በቃ እዚኣስ ሲትኮም ዝበሃል ከም ስራሕ ኸዓ ቅድሚ ሕጂ ፈቲና ኢና ኣብዚ ዓዲ ምናልባት ነይሩ እዩ ግን ተራእኾ እቲ ስቶሪ ናይዚኣ ንነዊሕ ክኸይድ ዝኽእል እዩ። እቶም ካራክተራት ዋሕዲ ኸዓ ብኣርባዕተ ሰባት እያ ዳርጋ ትስራሕ እዚኣ ክትሪኣ ከለኻ። ኩሉ ኩሉ ምስ ረኣኹ ኦኬ እዚኣስ ጽፍፍቲ ስራሕ እያ፣ ደስ ትብል ስራሕ እያ እሞ ንጀምራ ተባሂሉ ብናተይ ርእይቶ ማለት ፈትያ ብኸማይ እየ ጀሚረ። ኣዱ ከመይ ነይሩ እቲ ካብ መጀመርያ እቲ ናትኪ ተቐባልነት ከመይ ተቐቢልክያ? መጨረሻ ምዃኑ ሕሱም እዩ ብሓቂ ኩሉ ኢልኩሞ። ዝበሃል የለን። እንታይ ኢና እሞ ክንብል? ከምቲ ኣነስ ንዓወት እዚኣ ርእያ ኢለ ተቐቢለ ሰዲደዮ እሞ ዓወት ንዓኺ ከዓ ርእያ ኢለ ሂበኪ፣ ኣነ እውን ሰዲደልኪ። እዋ። ከመይ ኣንቢብክያ ርኢኽያ? እታ ስክሪፕት ማራ ፈትያ ነይረ፣ ግን፣ እቲ ኮሜዲስ ከምፅኦ ድየ ኣየምፅኦን ሲ ቁሩብ ክብድ ኢልኒ ነይሩ። እሞ ከዓ ክልቴኹም ኣለኹም። ሻሎስ ምስኦም ሲ ክገጥም ድየ ገለ ትብል ኢኻ። መጀመርታ ቁሩብ ስክፍታ ገይርለይ ነይሩ፣ ግን ከመይ ከም ድነበረ ደሓን ናብኦም ክንገድፎ። ውደበይ ምናልባት ከምዚ ሚሊ ቀድም ዝበሎ ምስቲ ዝነበረኪ ኩነታት ናይ ሓዳር ናይ ውላድ ነገር፣ ድሓር ዶንጊኺ ኢኺ ከዓ ተፀንቢርክያ። ዝኩሪ ኣነስ መወዳእታ ፕሬና ከማን ተራኺብና ምስ ቅድሚኡ ከዓ ተሰሪሕና ኣይንፈልጥ ኢና። ዋላ ተራኺብና ኣይንፈልጥ ኢና፣ ኣብ ገፅ እውን ተረኣይና ኣይንፈልጥ ኢና። ዝገርመካ ነገር ኣብ ስታር ኢና ንመጀመርያ ኣብ ኦፊስ ተራኺብና። ድሓር ልክዕ እታ ካራክተር ምስ ረኣኹዋ ባኺ፣ እታ ቲቲ ትበሃል ኣብቲ መጀመርያ ንፅርቲ ነይራ ንዓይ፣ ባህሪኣ ድዩ እዛ ጓል ከምኡ ክሳብ ድብል እየ ነይረ ኣነ። ናይ ብሓቂ ባህሪኣ እታ ቲቲ፣ እቲ ብነብሳስ ሳይለንት ስለ ዝኾነ ስቕ ትብል፣ ኣይትዕልልን እያ ብዙሕ ገለ ኣይኮነትን። እታ ቲቲስ ብልክዕ እያ ንዕኡ ሓሲቡ ድሂብዋ ክሳብ ዝብል እየ ነይረ። ከመይ ረኺብክያ እስኺ መጀመርያ ምስ ተዋህበትኪ ከመይ ፈቲኽያ፣ ከመይ ተቐቢልክያ? እሞ ኸዓ ብስራሕ ብዙሕ ተራኺብና ንፈልጥ ሰባት ኣይኮናን። ዋላ ኣብዚ ዓድና ሃሉ እምበር ኣጋጣሚ እቲ ስራሓት ዘራኽበና ኣይነበረን። በብታይ ባህልና ከመይ ረኺብክዮ? መጀመርታ እታ ስራሕ ሚሊ ደይኮነ፣ ብናይ ስታር ማለት እዩ። ከምዚ ኢሉ ሓሲብክ ነይሩ፣ ግን ከዓ ምስቲ ሓራስ እያ ገለ ኢሉ ከዓ እንታይ ዝበሃል ኮይኑ ገለ ኢሉ። ኣብቲ ሽዑ ግዜ፣ ሓራስ እየ ነይረ። ከምዚ ምስ ሰደደለይ ግን ክስታይ ኮይና። ካልኣይ በዓል ዓወት፣ ጢኑ ገለ ኣለዉ ምስ በለኒ፣ ኣድያም ኣላ ገለ ምስ በለኒ ከዓ ከምዚ ፈትያ ክብለካ ልክዕ እታ ድርሰት ምስ ኣበልኳ ናታ እንታይ ዝበሃል ማለት ከምዚ ኮሜዲ እዩ። ብዓብዩ ከዓ እቶም ኣብኡ ዘለኹም ሰባት ከዓኒ ከምዚ ዝፈትዎምን ዘድንቖምን ሰባት ስለ ዝነበርኩም ከዓ ተቐቢልኩ። ወላ ካልእ ኣሎ እንድዩ ከቢድ እዩ። ኣደ ቆልዓ ኮንካ እሞ ከዓ ኣብ ናይ ኣዋርሕ ምሻሎ ጽቡቅ ጌርካ ከይደልደልካ ገለ ይኸብደካ እዩ። ግን ዋጋ ከፊልካ ከዓ ክተብልካ ትዳፋፈር። ካብኣ ከይወፃና እስከ ከመይ ማለት ሲ ከቢድ እዩ ከምዛ ዝበልኪ ኣብ ሓዳር ሃሊኻ ቆልዓ ሒዝካ እሞ ውሑዳት ኣዋርሕ ሲ ከመይ ይቕበሎ ነይሩ በዓል ቤትኪ? እዚ ናይዚ ዓዲ ስራሕ ከዓ ትፈልጢ ኢኺ። ሓንሳእ ንግሆ ምስ ወፃኻ ምሸት ትምለሰሉ እዩ። ቆልዓ ኣሎ። ካልኣይቲ ተጥቡ መቸም ኣብ ገዛ ገዲፍኪ ትኸደኒ ኢኺ፣ እስኺ ኢኺ ተጥብያ። ሕጂ ከመይ ነይሩ ምስዚ ኩሉ ኩነታት? በዚ ኣጋጣሚ በዓል ቤተይ ብጣዕሚ እየ ዘመስግኖ። ኣሎ እንድዩ ርእሱ ድኸኣለ ጸቕጢ ኣሎ ክብለካ፣ ወላ እሱ ድኾነ ይበልካ ናትካ ጸቕጢ ኣለካ። ቆልዓ ገዲፍካ ክትወፅእ ከቢድ እዩ፣ ብጣዕሚ ከቢድ። ካብኡ ናብኡ እንታይ ሓጊዝኒ ነይሩ ግን ክሳብ ኣብቲ ናይ መጀመርታ ክሳብ ሸሞንተ ፓርት ኣብ ገዛ እየ ተሳኢለ። ኣብ ገዛ ውስጥ ተሳኢልና ስእሊ። ተሳኢለ ካብኡ ናብኡ ደሓን እዩ። ካብ ደገ ወፅየ ምሸት ክኣቱ ንገዛይ ካብኡ ምሻሉ ደሃይ ወደይ እንዳገበርኩ ስለ ዝሰኣል ዝነበርኩ ኣይከበደትንን ቁሩብ ክሳብ ዝድልድል ማለት እዩ። እታ ቆልዓ ሒዝካ ገዛ ምቕያር ከኸቢዳት ክዶ? እስኪ ጢኑ። ናይቲ ቆልዓ መሽመርና ኢነ ቫንዳም ኢና ንብላ ንሳ ትወዳ። ቫንዳም ኣሎ ርኢና ኢና ደሃይ ንገባበር። ሽሙ ከማን ብርትዕ ኢላ ሒዛ ንሳ ቫንዳም ኢለ ፈልጣ ኣነ። ከምዚ ትርንዕ ዳዕውጫ ትመስል። እቲ ቆልዓ። ቫንዳም፣ ከምኡ እዩ ቫንዳም። እቲ ዝገርመኒ ዝነበረ ንኹላህና ይበኸይልና እዩ፣ ኣይሳቐልናን እዩ። ሓደ ተኻዓወ፣ ሄርሞን ተኻዓወ መፂኡ ጥራይ እዩ። ወዲ ይዝክሮ እንዲ ኣነ፣ እሱ ጥራይ። ንኹላህና ኣብዩና እዩ። ሄርሞን ተኻዓወ መፂኡ ጠጣጣ ገለ ፀጥ በለ። ጀሚሩ ጀሚሩ ሄርሞን እንታይ እዩ ሪኡ እዚ ቆልዓ ገይና ንብል ነርና። ኣነ እውን ቀዲምካ ንበር ክሓቲ ሓሲበ ነይረ። ከመይ ይቕበሉ? ዋላ በዓል ቤታ፣ ዋላ በዓል ቤታ ንፈልጦ ኢና፣ ልክዕ ሳዶር መሰረታና ገለ ንፈልጦ ኢና ገለ። ከመይ ዓይነት ሞራል ክህብዋ ገለ ሰሓት ነይረ። ስቲል ናው ከመይ ከም ዘለኹም ተተብህሊ ጽቡቕ እዩ። እወ፣ ማለት፣ ሕጂ ናተይ ኣነ ማለት ሰብ ክሳዕ ድኾንኩ ኣነ እየ ድስከፍ ገለ እምበር ንሱ ብዙሕ ዋጋ ከፍለለይ ኣይኮነን። ወዲ እዩ ገለ ምሻሎ ግን ይርድኦ እዩ። ኣርቲስት ይኮነን። ግን ኣብ ስራሕ ተይ ዝበሃል ትገብሮ ከዓ ማለት ምስ ወፀት ዝያዳ ውፅኢት ናይቲ ስራሕ ምስ ረኣየ ከዓ ደሓን ክስተይ። በዚ ኣጋጣሚ ንሕና እውን ብልቢ ኢና ክሳብ ከምዚ ትዕግስቲ ገይሩ፣ ከቢድ ስለ ዝኾነ፣ ክሳብ ክንውድእ ስራሕና ብፅፉፍ መንገዲ ሓጊዝና እዩ። ንዓና እውን ኣብታ ከም ሰብ ወደብ ፐርሰናል ተልዒልካያ ተበኩር ሰብ ኣይኮነትን። ኣብ ግዜኣን ሰዓታን ትመፅያ ብዓብዩ እውን ሚሊ ይፈልጣ እዩ፣ እሱ ክገልፃ ሓድብ። ግን ንሕና እውን በዚ ኣጋጣሚ ከነመስግኖ ስለ ዝደለኹ እየ። ንኩሉ ነገር ሳክሪፋይ ገይሩ ተረዲኡ ንዓኺ እዛ ስራሕ ጀሚራ ክሳብ ትውዳእ ብፅፉፍ ክትውዳእ ሓጊዝና እዩ። ያ። Thank you። ቀዳመይቲ ስእሊ ዝወፈርኩም ናትኩም ጀማዓ ኢና። ንዓንዲ ሕጂ ከምፃ እንዲ ሌሌ ንርሽዑስ ናብቲ ክንከይድ። ኣዱ ኣጋጣሚ ማኪና ሒዛ ስለ ዝነበረት ጆሞ ዝበሃል ገዛውቲ እዩ። ካብዚ ንሕና ዘለና ጆሞ ማለት ርኢኻ ኢኻ። ከረን በሎ ናይ ብሓቂ። ከይድና ኣይንፈልጦን ኢና ኻ። ኣይንፈልጦን ኢና። ዳርጋ 10 ዶ ገለ ዝኾኑ ኢና በፂሕና፣ ናይ ንጉ 10። ከይድና ኣብቲ ገዛ ኣቲናስ ከይተሰኣልና ተመሊስና። ኣብ ከምዚ ግዜ ስትረስ ዝጅምረካ ሽዑ። ዋዛ ስራሕ ደኣ እንታይ ክትከውን ድሓር ደኣ ከመይ ኢሉ ክውዳእ እዩ ዝብል እንታይ በሃል ነይርና። እሞ ኸዓ ብዘይቀል ዓለምካ ከም ሰብ ዝተመክሮ ናይ ስራሕ ተለዋዊጥና ይንፈልጥ ኢና፣ ተራኺብና ይንፈልጥ ኢና፣ ሰሪሕና ይንፈልጥ ኢና። ብዙሕ ግዜ ትሰርሕ ሰብ እኮ ተለሚድካ እኮ ኣሎካ ዘረዳድኣካ ቋንቋ ኣሎ። ዋ፣ እዚ ሚልዮን ዝበሃል ከምዚ ዝሰራርሑ ማለት እዩ፣ ካብዚ ንደቀ ምሓረ እንዳወሰደስ ከይሰኣለ መልሰካ ማለት እዩ። ክሳብ ዝብል ኢና ኮይና ነገር ዲኻን እሳ ከዓ ብዓብዩ ስለ ዘላ ሚሊ 30 ፓርት ናይ ገለ ኢልና ምሽ መጀመርያ። እዛ ስራሕ ናብ ሸሞንተ ወይ ናብ 10 ገለ ክትገብራ ትኽእል። ከምኡ ኢላቶ። ዋ። ሰዓት ክንደይ ወፂና ዲና እሞ ከዓ ኣይንፈልጦን ኢና እቲ ገዛውቲ ሕሰቡ። ከይድና ከይሰኣልና ተመሊስና። ዝኸፍኣ እንታይ ነይሩ እስከኒ? ሰለስተ ካሜራ ኢና ተማሊእና። ዝክረና። ዋይ፣ እወ። ሰለስተ እየን ትከላ። ክሎዝ ኣፕ የለ፣ ሚድየም ሸት የለ፣ ጀነራል። ብሓንሳእ ኢኻ ትእሰር። ሕጂ ሕልፍ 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 ኢሉ ሰኣልቶ ኮንካ ዝስምዓካ። ኣብቲ ካልእ እዋን ክሎዝ ኣፕ ኢልካ ምስ ጀመርካ፣ እቲ ሓደ ክሎዝ ኣፕ ደጊሙ፣ እቲ ሓደ ገለ ንሓንቲ ሲንሲ ብውሕዱ ናብ ከባቢ ፍርቂ ሰዓት፣ ሰዓት ትኸይድ እያ። ሕጂ ንሳ ግን ኣብ ከምዚኣ ግዜ ስታይ ይኸውን ሽዑ። ተሰኪፍና እዩ። መጀመርታ ኢና ኣብ ስራሕ ንረኸብ። ተሓፅረኒ ኣላ ዶ እዛ ማለት ቁሩብሲ፣ እወ፣ ኢምፕሮቫይዝ እንዶ ግበር ተሓፅረኒ ኣላ። እወ፣ እሞ ካብዚኣ ላዕሊ ዳ እንታይ ኢና? ቀልጢፍዎ እንድዩ። ብሓንቲ ሰለስተ ካሜራ፣ ሰለስቲኡ ስለ ዝሰኣል ጀነራል እኮ፣ እቲ ካሾት ገለ ኩሉስ ብሓንሳእ እዩ ድውዳእ። እንታይ እዩ ዝወዲ ጥዑይ? እንታይ ይመልኡለይ? ደረስዋ ዶ ይብለና ካብ 10 ግዜ መመልኡለይ? ኣየ፣ ዓቢ እቲ ህዝቢ፣ ወይ እቲ ኦዲየንስ፣ ወይ ሞቱ ከፊቱ ወይ ሞባይሉ ከፊቱ ገለ ስለ ዝሪኦ፣ ሓደ ሓደ ግዜ ክድንጉ ይኽእል ናብ ቴክኒክ ገለ ከምዚ ብዙሕ ይውዘን። ዋላ ናይ ካልኦት ስራሓት ገለ ኣነ ይሪኦ። እቲ ናህና ህዝቢ ከዓ እቲ ሽግሩ ኣይገልጽን እዩ ኩሉ ግዜ። ሕጂስ ካብዚ ንጆሞ መንገዲ ናይ ኣዲስ ኣበባ ንክራውድ ክኸይድሲ ሰዓት 7 ንጎ ተሲኻስ 11 ገለ በፂሕኩም ኣለኹም። 11 ካሜራ ሴት ጌርካ ክሳብ ገለ ሰዓት 2። ሰዓት 2 ልቺ ተኸይዳትካ ገለ ሙሉእ መዓልቲ ሙሉእ ክሳራታት። ኣጋጢምና ንሽዑ ዝዝክሮ ልቺ ኸይዳትና ዝኽእል። ሽዑ ልቺ ኸይዳ ገለስ ብጥርሑ ኢኹም ተመሊስኩም ዘለኹም። እስከ ወደብ ኣለዋ ሓንቲ መዓልቲ ትብላ ኣላ። ካልኣይ መዓልቲ ነይራ፣ ባዕላ ካልኣይ መዓልቲ ሲ፣ ካልኣይቲ ንስኹም ምስ ተረፍኩም። ድሕሪኹም ኢና ንሕና ከይድና። ክንሰኣል ኢልና ምስ ከድና ኣብ መንገዲ ተወዲእና። ኦረዲ ንጎይ ኢና ወፂና ካብ ገዛ። ዳርጋ ሰዓት 1 ከምኡታት ዝኸውን በፂሕና። ሽዑ ሚሊ ብጣዕሚ ተጨናኒቑ ርእየ። ኣብ ገዛና ክንሰኣል ደበልኩ ከማን ባዕለይ። ሓደ ኣነ ቆልዓ ገዲፈ ይመፅእ ኣሎ። እንድሕር ከምዚኣ ኮይና እታ መንገዲ ከዓ ሰዓት ክንደይ ኢኻ ኣብቲ ገዛ? ተረዲኻኒ? ወፂአ ይሰርሕኒ ምሽ ብክልተ ነገር እየ ደብል ዘለኹ ማለት በቲ ወደይ ገዲፈ ከይድ ኣለኹ፣ ኣትሊስት ወደይ ገዲፈ እንድሕር ወፅእ ኣለኹ ከዓ ኣትሊስት ሰሪሐ ክምለስ ኣለኒ። እሞ በቃ ክሳብ ድኾነ ድኸውን ንክልቴና ይጥዕመና ኣብ ገዛና ክሰኣል እዩ ሸዋ። ኣነ ወደይ እንዳረኣኹ ንስኻ ከዓ ከምዚ ክሳብ ድኾነ እንታይ ዝበሃል ትገብር ኣብ ገዛና ንስእል፣ ኣብ ገዛና ስእሊ ብኸምዚ ኢኻ እያ ኩነታት ስለ እያ እዩ። እስኪ ምናልባት ከምዚ እዚ ሕጂ ቀዲምና ዘሕለፍናዮ ነቲ ስራሕ ክጅምር ከላ ግድን ገልጠምጠም ኣለዎ እንድዩ። ኣብ ዝኾነ ስራሕ ኣብዚ ዓዲ ስራሕ ብናትና ጥራይ ዘይኮነስ ሓፈሻዊ ክርድኦ ዘለዎ እቲ ኦዲየንስ ከም ዝበሎ ጢኑ መዓት ገልጠምጠም መዓት ሳክሪፋይ እንዳሕለፍካ እሞ ኣብ ኣዲስ ኣበባ ከምዚ ካልእ ዓዲ ጥውይ ጥውይ ኢልካ ትገብሮ ስራሕ ኣይኮነ። ብዙሕ ግዜ ደጋጊምና ኢና እዚ እቲ ምድንጓይ ክመፅእ ከሎ ወይ ዝኾነ ነገር ክመፅእ ከሎስ ክርድኦ ከም ዘለዎ እቲ ሰብ ከመይ ኢሉ ስራሕ ከም ዘለዎ እዩ። በዚ ኣጋጣሚ እቲ ስራሕ ምስ ተጀመረ ቀዳማይ ክፋል ኢላ ካብ ትጅምር ሞሲባ ብዘይቀልዓለም ኣነ ዝኩረ ፅቡቕ ሰብ ይርእይዋ ካብታ ቀዳማይ ክፋል እንታይ እዩ ነይሩ? እስኪ ሚሊ እንታይ ከመይ እንታይ ተሰሚዕካ ወይ ከመይ ረኺብካ ከምኡ ዓይነት ናይ ኦዲየንስ ግብረ መልሲ ምፅንሑ ብታ ስራሕ ሲ ከም ፀሓፋይ ከም ደራሳይ ከመይ ትረኺብካ ከመይ ተሰሚዕካ? እንታይ ኣሎ መሲልካ ዓወተይ፣ ስራሕ ኣብ ምንታይ ዝፍለጥ መሲልካ ኣብቲ መጀመርታ እዩ እንዳሰራሕካዮ ከለኻ ኣብኡ ኢኻ ትፈልጦ። ከምዚ ኣነ ትፅቢት ነይሩኒ ብዘይ ሓሶት ማለት እዩ። ብፍላይ እተን ክልተ ቆልዑ መፅአን ንስኹም ከ እንዳሰራሕና ከለና ዝበዝሕ ግዜ ብጣዕሚ ንስሕቕ ነርና። ላላ ሳለ ከሎስ ሓደ ሓደ ግዜስ ካሜራ ገዲፈኩም ዝኸይድ ነይረ ኣነ ዝስሕቆ። ሕጂ ኣነ እንድሕር ኣስሒቕኒ እቲ ስራሕ ከዓ ግድነት እዩ ንህዝቢ ከስሕቆ። ንዓይ ደይስሓቐኒ ነቲ ኦዲየንስ ከስሕቆ ኣይክእልን። ሕጂ ትፅቢት ነይርኒ ሓቂ ምዝራብ ሓይሽ። ካልእ እቶም ዝመፅኹም እውን ቀሊል ኣይነበረን። እቲ ምሽ ቪወርስ ዘለኩም ሰባት ኢኹም። ኣብ ዝኾነ ድርሰት እንታይ ኣሎ መሲልካ፣ ዝኾነ ኦዲየንስ ክርኢ ከሎ መጀመርታ መነመን ኣለዉ ኢሉ ትመፅእ። ድሕሪኡ ዛንታ ድተሓዝ። ቀዳመይቲ መዓልቲ መነመን ኣለዉ ኢሉ ትመፅእ። ሕጂ ፊት ገይርኩም ክትመፁ ከለኹም ንሱ ርእሱ ዝኸኣለ ሓገዝ ነይሩ። ኣርባዕተ ኢኹም ተዋሳእቲ፣ ኣዱላ፣ እስኻ ኣለኻ፣ ጢኑ ኣሎ፣ ወደቦላ፣ ደሓን ዝኾነ ናቱስ ነይርዎ እዩ። ሕጂ ንስኹም ክትመፁ ከለኹም ኤገይን እቲ እንዳሰራሕና ከለኻ ረኣየካ ገለ ነይሩ እዩ። ዝውሰኽ ገለ መቕረስ ናቱ ነይሩ። ሕጂ ኣነ ትፅቢት ነይርና ሓቂ ምዝራብ ሓይሽ። ክንድኡ ግን ኣይኮነን ነይሩ። ሕጂ እቲ ሰብካ ቀልጢፉ ምስ ተቐበለ ከምዚ ምሽ ፈርሒ ጀሚርና። ሸሞንተ ስኢልና ከም ዘይጀመርና ሲ ሽዑ ፈርሒ ጀሚረ። ወላ ጢኑ ብቐዳይ ከምኡ ኢልካ ነርካ። ድሕሪ ሸሞንተስ ክትህውትት እያ ገለ ኢለ ዝፈርሕ ነይረ እዩ። ወላ ንኸምኡ ክኸውን ነይረ። ነፍሲ ወከፍ ሰራሕኩሞ ድሕሪ ዝመፀ ሓድሽ ክንጅምር ከለና፣ "ወይ እዚኣስ ክትፎኩስ እያ።" እቲ ኦዲየንስ ግን ስቕ ኢሉ ሆብ ምሳኣ። ሕጂ እንድዒ እቲ ኦዲየንስ ከዓ ሓጊዝና ይመስለኒ። ዕድል ገይርና። ብዘይቀልዓለም፣ ብዘይቀልዓለም፣ ብዘይቀልዓለም። ማለት ከምቲ ዓንተ ወይ ዝበልኩኻ ሲትኮም ይስራሕ እዩ ኣብ ዓድና እኮ ይስራሕ፣ ብዙሕ ሲትኮማት ተሰሪሑ ኣሎ ገለ። ሕጂ ናይ ሞሲባ ቁሩብ ፍልይ ዘብላ ነገር ምናልባት ኣብ ስደት ምዃና፣ ዋላ ኣብዚ እውን ተሰሪሑ ነይሩ እዩ፣ ግን ንነዊሕ ግዜ እያ ከይዳ። እዚ ከዓ ከምታ ዝበልካያ እታ ስምዒት ናይ ሰብ ስለ ዘለለና ክትቋረፅ የብላን ተባሂሉ እምበር ኩላትና ሸሞንተ ፓርቲ ኢላ እያ ተጀሚራ ዝዝክሮ ኢና። እስኪ ናብቶም ካራክተር ንእቶ። ናይቲ ዝነበረ ናይ ህዝቢ ኦዲየንስ ኩላትና ንፈልጦ ኢና፣ ንሓሩ ምስጋና ክንገልፆ ኢና። ግን ናብቶም ካራክተራት እሞ ካራክተርና ከመይ ኢና ተቐቢልናዮ ኩላትና፣ ሚሊ ከዓ ከመይ ዓጊብካ በቶም ካራክተራት ከዓ ከለና ኣዱ ብኣኽ እስኪ ክንጅምር። ምናልባት ኣድያም ዝበዝሕ ስራሕ ተርእኒ ንኮሚክ ዝኸደ ስራሕ ሰሪሐ ይትፈልጥን እያ። ኣነ ዋላ ይግረም እየ። ከምኡ ንበሃል ነርና ሓደ ግዜ ምስ ሚሊ ኣብ መንጎ እዚ ስራሕ እናሰራሕናስ ኣንታ ናይ ብሓቂ እዛ ጓስ ኮሜድያን ተቐይራ ንብለሉ ግዜ ነይሩ እዩ። ከመይ ረኺብክዮ ከም ካራክተር? እንታይ ዝገበ ፃዕሪ ገይርክሉ ወይ ነቲ እንታይ ክትላበስዮ እንታይ ዝገበርክዮ ነገር ነይሩ? ዋ፣ ሓቂ ዘረባ ከምታ መጀመርያ ዝነገርኩኹም ብጣዕሚ እየ ፈሪሐ ነይረ። ማራ ጢኑ ንዓወትን ኣለዉ፣ ኮሜዲ ዝበሃል ሰሪሐ ይፈልጥኒ፣ ሓሲበ ከዓ ኣይፈልጥን እየ። ኣጋጣሚ ኮይኑ ሲ ዋላ ቀደም ሲ ምስ ሄኖክ ዋሪ ክንሰርሕ ከለናስ፣ ከምፀለይ ከለዉ ስክሪፕት ኣነ ከስሕቕ ኣይክእልን እየ፣ ኣነስ ኮሜዲስ ክሰርሕስ ኣይክእልን እየ። ናትኪ ይኮነ ናተይ ኮሜዲ ናትኪ ሲሪየስ እዩ ገለ ብለኒ ነይሩ። ሕጂ ምሻሉ ስናምራ ዋላስ የፍርሓኒ ነይሩ እዩ። ድሓር ግን ምስ ኣተኽዋ ግን ግድን ሲ ክስታይ ክገብሮስ ኣለኒ በቃ ምሻሉ ከምዚኣ ገይረ ከማን ኣብ ገዛ ክስታይ ዝገበርክዎ ገለስ የለን ኣብቲ መጀመርታ ማለት እዩ። ድሓር ፀገም ኣምፂለይ ኣብ ዝኸድክዎ ገለስ በቃ እዛ ካራክተር ኮይነ። ኣቲ እዚ እኮ እዩ፣ ኣብዚ ሞሲባ ኣይኮንና እንደለና ገለ ብለኒ። በቃ ተዋሃሂዳትኒ ክሳብ ሕጂ ከምኡ ኢለ እየ ዘለኹ። ኣነ ዝገርመኒ ጀማዓ ምሻላት ኣላ፣ እታ ጀማዓ ትፈልጣ ኢኻ? ልክዕ እታ ሄለን ትበሃል ካስት ካት ከይበለ እዩ ዝሰዳ መስለኒ። ብኣክሽን እያ ትመፀና። ከምኣ ኢላ። ብኣክሽን እያ ትመፀና። ኣንታ እዛ ጓል እዚኣ ንረባ ካት በልዋ። ካልእ እታ ሰበይቲ ዘላ። ንስኻ በብቁር ኣትያታን፣ ኣትያታን። ዋላ እተን ኣዘራርባተን ኣካይዳ ናይተን ቃላታ እኮ ዋላ እኮ እዩ ተቐይሩ። እቲ ቃናኣ ተቐይሩ። እስኪ ናባኻ ጢኑ፣ ምናልባት ካራክተር ከመይ ረኺብካዮ? ክልቲኦም ፍሉያት፣ ክልቲኦም ኮሚክ ዝኾነ ባህሪ ከለዎም ግን እቲ ሓደ ርዝን በለ ደይረዘነ ፈኪስን እቲ ሓደ ከዓ ሓደ ውዑይ ዝኾነ ክንቲትን እዮም ነይሮም እቶም ካራክተራት። ግን ፐርሰናል ናትካ ካራክተር ከመይ ረኺብካዮ? እንታይ ዝገበርካሉ ፃዕሪ ነይሩ? ሓደ ሓደ ግዜ ኣሎ። መጀመርታ እታ ስክሪፕት ምስ ሰረትን ኣጋጣሚ ኮይኑ ምስ ሚሊ ተምሃሮ ናይ ወዲ ካጣ ኢና ብሓንሳብ ብሓንሳብ ነይርኩም። ባህርያትና ይፈላጥ እዩ፣ ናትና ይፋለጥ፣ ይፈልጠኒ ይፈልጥ እየ ንኻ ከም ዝደሊ ማለት እዩ። ብ3 ዓመት ሓንሳብ ተማሂርና ኢና። እቲ ካስት ረቡዕ ድፋር ካስት ምስ መፃኒ ገሊኦም ሻሎ ካስት ይመፃካ ድርሰት ኣብዚ ጣይ የቐርቡኻ ባዕልኻ ሽዑ ትፅዕር ክትኣትዎም ገለ ተግጥሞም ኣምልስካ። እዚ ግን ኣንብብ ክብሎ ከለኹ ሽኩዕ ሪኦ ከምዚ መንፈስ ዝኣትውስ ሒዝካ እዩ። ኢሉ እዩ። እወ። ነገሪኦም ባዕልኻ ኢኻ ትማወቶም፣ ትማወትካ ገለ ተቕርቦም ገለ ኣብኻ ገለ ኣብካ ምቕረብ ኢሉ በዚኣ ውፅእ ትብለካ ብኸምኡ ገለ ሰርሕ። እዚ ግን እሱ ኢሉ መዓልታዊ እዩ ዝሓስብ ነይሩ። ሽዑ ድድውለሉ ነይሩ። ኖ፣ ኖ፣ ግድን ኣንታ ዓወት ከምዚ እንድሞ ዓወት ፈሪሕና ኢሎም። ኖ፣ ኖ፣ እዚኣ በዓል ከምዚ ከምዚ ዘሎ ስታር ኖ፣ ኖ፣ ግድን ኣድያምን ዓወት ብዓወት ጌርና። ከምቲ ዝበልካዮ ናይ ኮሜዲ ኸዓ ናትካ ኪድ ፈልጦ ሰብ ብጣዕሚ እዩ ዝሕግዘካ። ብዙሕ ኢምፕሮቫይዜሽን ኢና ንሰርሕ። እቲ ዝመፃና ገለ ዋላ ብሊኪን ገለ ዝርግሖ ኮን ኣሎ። ግድን በቃ እቶም ሰባት ከምዚኣ ከምዚኣ ምስ በለኒ እሞ ኣተሓሒዘ ገለ እቲ ካስ ብጣዕሚ እዩ ከምዚ ቀሪብኒ ነይሩ ንዓይ። በቲ ከምዚ ዝፈልጠኒ ገለ ኮይኑ ዝሰሚዕኒ ናቱ ሳይኮሎጂ ሓሳብ ይነግሮ ነይረ። እንታይ ይሓስብ ገለ ገለ እሱ ምስ በለኒስ ደላሪ እዩ ድብል ነይረ። ኣጋጣሚ ነገር ነገር ይኸል ወይ ኣብዚኣ ዝዓጥቃ ጃኬት ኣላቶ ወይ ኣብዚኣ ዝዓጥቃ ሽዑ ፒጃ ሓንቲ ክንደወ ከምዚ ኣሎ ሓደ ደላላይ እዩ። በቃ ጃኬት ኣላታ እሳ ምደይ ትእለኻ ገዛ ተባሂልና ብኣ ጌርና እቲ ስራሕ እቲ ቁንቁና መጀመርታ ዝነበራ ስራሕ ክፋል 18 ከዓ ከምዚ ሓዊ ሓዊ ጭና እዩ። ክፋላተን ብላዕሊ ብጣዕሚ። ህፃና ነበራ ኮራስ ገለስ ኣዎ፣ ብጣዕሚ። ስቕ ኢሉ ክፋላት ይረኣየካ ከምዚ ገለ እዩ። ከም እንዳተሓጎስኩ ዋላ ኩሉ ግዜ ንዕልና ስለ ተሓጎስና ባህልና ንስራሕ ስራሕ ስንሳ ገለ እያ ገይራ ዝመስል እዩ እቲ ካስቲንግ። ወደበይ ናትካ ይኸብድ እዩ ናትካ ካስት ኤኒዌይስ። ምኽንያቱ ካብዞም ናይ ሰለስተ እዚኦም ጠባያት ሲ ብጣዕሚ ዝፍለይ ጠባይ ነይሩ ናትኪ። ዋላ ናተይ ኮሚክ እዩ፣ ናተይ ናይ ኣዶካ ኮሚክ እዩ፣ ናይ ጢኒ ኮሚክ እዩ፣ ዋላ እቲ ደራሳይ እውን ባዕሉ ኮሚክ እዩ እቲ ስርሑ። ናትኪ ግን ይፍለይ እዩ ነይሩ። ሓንቲ ፈዛዝ፣ ዛረቦ ዘይትፈልጥ፣ ዓሻ፣ ገለ መለ። ሕጂ መወዳእታ ኣብዚ መወዳእታ ከማን ሰብሲ ናይ ብሓቂ ከምኡ ዝኾንክ ዝመስሎ ነይሩ። ይሪኦ ስለ ነበርኩ እቲ ኮመንት ዘንብቡ። ከመይ ተቐቢልክዮ እስኺ? እንታይ ካብ ሰብ ግብረ መልሲ መፀኪ ነይሩ? ነቲ ኸ ኣብ ውሽጢ ኢቲ ኸስ ከመይ ትርእያ ነይርኪ? ኣብ መጀመርታ ክሪኣ ከለኹ እኮ ቁሩብ ከምዚ ከይጎድልስ ብጣዕሚ ይፈርሕ ነይረ። ወላ ኣብቲ መጀመርያ ክሳብ ሸሞንተ ፓርቲ ድሰኣልሲ ትመፅኒ ኣለ ክብለኒ ነይሩ። ከምዚ ምስ ዕንጅል በሊ። ትቐርቢ ኣለኺ። ኣይኮነን። ትመፅኒ ኣለኺ። ከምዚ ማለት መፀፀፅ ግደፍዮ። መፀፀፅ ገዲፍክስ ዕንጅል በሊ ብለኒ ነይሩ። ከመይ ኢኸ ዕንጅል ኢለስ ማራ ይጭነቕ ነይረ መጀመርታ። በቃ ከምዚ ዘይትግደስ ኬርለስ ምሻሉ። ሕጂ ኣብቲ መጀመርያ ቁሩብ ከምዚ ወላ ከምዚ እንታይ ከም ዝገብር ስለ ድሓስብ ዝነበርኩ ወላ ኣብ ስእሊ ግዜ ማለት እዩ። ሓደ ሓደ ግዜ እንድዒ ዋላ ይስረቕ ነይራ። ኣብ ስእሊ ኣብ ክንዲ ብዛዕባ እታ እንታይ ትበሃል ድሓስብ ከመይ ክገብራ ኢለስ ይሓስብ። ድኾነ የዛረብ ምሽ ኖ ኖ ከምዚ ኣይኮን። ኣብቲ መጀመርታ ዝክሮ ኢኻ ኣብ ሚሊ ሓወይ። እዚ መፀፀፅ ግደፍ የለን። ከመይ ኢለ እየ እሞ እዛ ግን ይጭነቕ ነይረ። ኤኒወይ ግን ድሓር ከምዚ ዝበልካዮ ምሻሎ ኣብቲ መጀመርታ ደሓን ደሓን እንዳኾንኩ ምስ ከድኩ ማለት እዩ። ካራክተርስ ቁሩብ ከፅንዓ ምስ ጀመርኩ በቃ ዘይትግደስ እንታይ ዝበሃል ዋላ እቲ ዘረባ ትዛረቦ ከምዚ ድርብይ ተብሎ እንታይ ትዛረብ ወይ እንታይ ኣውፂእኻ ካብ ቃላታ ዘይትፈልጥ ሰብ ማለት እዩ። ደሓን ኮይነ ሾ ኦረዲ ከምዚኣ በቃ ገለ ምስ በለኒ ዋላ ካብቲ ሰብ ከዓ ኣቶ እዛ ጓል ናይ ብሓቂ ድያ ከምኡ ገለ ክብል ምስ ጀመር ኣሃ እዚኣ እያ ማለት እዩ ኢለ ከምዚ ዝበልከ ዳርጋ ኣረ ምስባል ገፅ። ኣብ ገዛ ውሽጢ እንታይ ፅልዋ የምፃልክ ነይሩ? ኣብ ገዛይ ከመይ ባህረይ እንታይ ዓይነት ክስታይ ኣለኒ ይፈልጡን እዮም። ንዕኦም ዋላ ሓንቲ ክስታይ ነገር ኣይኮነን። ኖ ኖ ኣይ ማለት ኣይስበለክን ገለ ከምኣ ንቲትስ ኣይትወስድያን ነይርክ ኣብ ገዛ? ኣብ ገዛይ ስራሕ ኣብ ስራሕ ግን ከምዚ ምሽ ኣብኡ ትፀንሕ ብጌርካ ስትቕፅል። እወ፣ እወ፣ ብሮ፣ ብሮ። ብጣዕሚ። ፈሊጥከ። ኧረ። ሓማኣን ሓማታን መፅኦም፣ ከምኡ ይበሃል መስለኒ። ምስ መፅዋ ናብ ምስ ሰበይተይ ደሓን ዝኾነ ሪሌሽን ገይሮም ኣብ እዋን። ሕጂ መፅኦም እንድዮም ዘለዉ። ሕጂ ከምታ ቲቲ እዮም ቀሪፆም ዘለዉ፣ ፅቡቅ ገይረ ክዳን እየ። ሓንቲ መዓልቲ ኮፍ ኢለ ምንም ሙሉእ በቃ ባዕለይ ሬዲ ገይረሎም ፅቡቅ ገይረ ክውዕል እየ። እዋ። ሽዑ ደንጊፀ። ኣረ ክንድኡ ድዩ ስቃይ ናይ ተዋሳኣይ ገለ። ኣብ ሓደ ኣጋጣሚ መርዓ ናይ ቤተሰብ ነይሩ። ሕጂ ንወደይ ኣብ ድኽኒ ሒዘ ይከይድኒ ኣይወፅን እዩ። ሽዑ ግን መርዓ ደይኮነ ሓማውቲ እንታይ ዝበሃል ነርና ዳይፐር ፓምፐር ቀይረሉ ኢለ ንውሽጢ ገዛ ማለት ዓብይ ዝበለ ሰብኣይ እዩ ጥምተኒ እንታይ ኮይኑ ዝጥምተኒ ዘሎ ሰብኣይ እዩ። ኣቲ ንስኺ ታቲቲ ዲኺ ኢልኒ። እዋ። ንምን ቆልዓ ሒዛ ኣላ ገለ ነይሩ እንታይ ኮይኑ እዚ ሰብኣይ ኢለ ዝተቢለ። ከይተውድቐ እዩ ፈሪሑ። ነቲ ቆልዓ። እዋ። ንስኺ ታቲቲ ዲኺ ኢልኒ። እዋ። ንምን ቆልዓ ሒዝክላ ኢልኒ። ዋላ ትወልዲ እዩ ዶ ይመስሎ? እዋ፣ ወደይ ኢለዮ። ንስኽስ ናይ ብሓቂ ቁም ነገር ኣለኪ። ዋ። ሓደ ኩሉ ኣብ ብለካ ተኾይኑ ከቢድ እዩ። ገለ ሰባት እውን ደው ኢሎም፣ ከምዚ ምሽ ናይ ብሓቂ ትኾንኪ ክትስምዕና፣ ወላ መውስቦስ ከይክልክሉ ከምዚ እንታይ ኣብ ያው መውስቦ እሱ ከይትኽልከል። ፈሊጠስ ቀዲመ ተመርዔ ደይ ትብልዮም። ቅድሚ እቲ ምምጻእ ቀዲመ ተመርዔ ደይ ትብል። ናይ ነዞም ኣዴታትና ገለገለ ምሽ ኣብ ትሰርሖ ሙቪስ ናይ ብሓቂ መስሎም። ስምዕ። ግደፎ፣ እንታይ ኸ ናይ ጽላት ሰርሕ፣ ጥዑይ ስራሕ ከም ትበዓል ክሰርሑ ሰርሑ ኣሎ ኢላትና። ሓደ መዓልቲ ሽዑ እዚኣ ኣይኦም ኣኪቦም፣ ማዘር ኤርሻ እያ ትበሃል ኣብ ኣስመራ። ደው ኢላ፣ ካልእ ሰበይቲ ቀይር፣ እንታይ እዚኣ ሰበይቲ? ሓወይ ሳሚራ፣ ድራማ እዩ። ዳሕኔና ሰበይቲ ድራማ እዩ፣ ከሸረ በል ሓወይ። ድራማ እዩ፣ ሰማይ ይፈልጦን እዩ። ቀይር በሎ ሰበይቲ እዚኣ ኣይፈተኳን። በዚ ገጥሚ መልእኽትኺ ኣብፅሒልኪ ኣሎ፣ ተቐበልዮ። ማዘር፣ ማርያ ልባ። ምናልባት ናብታ ናተይ ካራክተር ክንመፅእ፣ ኣብቲ መጀመርያ ሚሊ እንታይ ይብለኒ ነይሩ? ቅድሚኣኻ ዜናዊ ስለ ዝነበረት፣ መብረድ ዝነበረት ንዝክሮ ኢና። ሽዓ ተወዲኣ፣ ብዙሕ ኣይደንጎየትን። ከም ዜናዊ ኸዓ ከም ካራክተርካ ኸዓ ኮሚክ ዝኾነ ካራክተር፣ ግን ሜንታል ናይ ኣእምሮ ገለ ዘለዎ ፀገም ፅሉል ዓይነት ካራክተር። ናብኡ ከይትሕውሰካ፣ ማስ ናብኡ ከይከደካ ዝተኻእለካ መጠን ዝብለኒ። ንዓይ ትኸብደኒ ነይራ ቁሩብ መጀመርያ። ከም ዝበለቶ ሕጂ እንዴ ምስታ ናታ እንዴ ኣብ ገለ ትጸንሕ፣ ኣብ ገለ ካራክተር ምሽ ብፍላይ ኮሚክ ተኾይኑ፣ ኮሚክ ጸኒሑ ኮሚክ ተኾይኑ፣ ኮሚክ ዋላ ኣፈላለየ ሕጂ። ረዚን ሰብ ኮይኑ ኮሚክ ሰብ ኣሎ። ሓደ ውዑይ ኢሉ በቃ ኮሚክ ጥራይ ኣሎ። ሕጂ ከምዚ ናተይ ናትካን ካራክተር ፍልይነት። ናተይ ሕጂ ሓደ ዓይነት ዳርጋ ኮይኑ ማለት ሲ ኣብ ኮሚክ ጸኒሐ ገለ ቁሩብ ከቢዳትኒ እንታ መጀመርያ። ይኣትወካ ዝመጸካ ነገር ኣሎ። ዋላ ኣስተብሂሉ ሚልስ ይኸደካ ኣሎ ናብኡ ገለ መለ። ግን ከምታ ዓንተወይ ዝበልኩ ኣብ ጎንኻ ዘሎ ብልክዕ ነቲ ናቱ ካራክተር ዝፈልጦ ተኾይኑ እቲ መሳርሕትኻ፣ ንስኻ ኸዓ ነታ ናትካ ካራክተር ክትሕልዋ ብጣዕሚ ኢኻ ትጽዕር። ኣስዋይ ከኣ ኣነ ብዘይቀልዓለም ንሱ ኣብ ጎነይ ምህላው ዋላ ከም ኮሜድያን እቲ ናቱ ካራክተር ብልክዕ ከኣ። ስለዚ ኣነ ሽዑ ክረዝን ገይርኒ። ሓደ ረዚን ዝኾነ ካራክተር ክኸውን ገይርኒ። ናብቲ ናቱ ሙሉስ ኣይኣተኹን። ካሱ ናታ ናቱ ልክዕ ስለዛ ንዕዋ ሓሊ ኣነ ከኣ ብዘይቀልዓለም ናብታ ናተይ ሲ ደሓን፣ ሰሪሕና እዩ ዝበሃል ብዘይ ምግናን። እስኪ ሚሊ ናባኻ ሕጂ ከኣ። ናብ ኣዶ ከንጠራ ንኽእል። ሕረ። ኣዶ እንታይ ኢላትኒ ነይራ መሲልካ? ክሳብ ሻምነይቲ ዝነበረ። እታ ናይ ሞቲቫ ክስታይ ነይሩ። ኣፕ ኤንድ ዳውን ሲስተም ነይሩ። መስተውዕል ተባሂልኩም ናብ ጢኑን ወደብን እዛ ዘወፀኒ ሕሞኒ ይቕየር ሽዑ። ይቕየር ነይሩ። ሕጂ ናትኩም ኣይተዘርግሐን ውሒድዋ መስለኒ። ሳፖርተር ኣክተር ዝኾነት ኮይኑ ተሰሚዕዋ። ሓደ ግዜ ማኪና ገይራ መፅያ ጥቓ ገዛና ነይርና። ውሒድኒ ወይ ክትገላብጦ ትኽእል ዶ ገለ ኢላትኒ። ኣዶ ሓፍተይ ክመጽእ እዩ እኮ እቲ ናትኩም፣ ናትኩም ምስ መጸ ከኣንስ ሽዑ ክትርኢ ኢኺ ገለ ኢለያስ ሽዑ ሓሊፍናዮ ማለት ቅኒ ኢለ ኸኣስ ኣታ ሕጂ ኸኣ ጸሊኦምኒ ኢላትኒ። እንታይ ድዩ ኮይኑ ተሰሚዕኒ መሲልካ? ከምዚ ኣብቲ ኣሰራርዓስ ጸገም ዝነበረ ኮይኑ ተሰሚዕኒ። ሕጂ ንዓይ ከምዚ ድበሎ ኣይኮነን ተረዲእኒ ሓቂ ዘረባ። ግን ኣነ ዋላ፣ ኣነ ግን ኣቋርጸኪ ኢለ እየ ኣነ ዋላ ሓደ ግዜ ሲ እዋ። እንታይ እዩ ማለት ሲ ኣብ ገለ ክፋላት ክልተ ግዜ ተቐልቂልካ ትወጽእ እዋ። ሲ እዋ። ኣንተ ኸኣ ብምሉእ ንስኻ ትኸውን። ሽዑ እንታይ እስኪ ተሰሚዕኒ ኣብቲ ንዓይ ኸኣ ይበዝሕ። ከምዚ፣ ዝኾነ ጸገም ሲ ኣብቲ ምስራዕ ገለስ ከምኡ ደጋጠመ ኮይኑ ተሰሚዕኒ እምበር ሓቂ ዘረባ ክንሰኣል ከለና ርኢናዮ ኢና ገለ ግን ዋ እንታይ ኢና ኣብቲ ደይ ኣለና ንኸውን ኣብቲ ኸኣ ክንበዝሕ ንበዝሕ መዓት። ገለ። እዋ፣ በዚሕና። እስኪ ምእንቲ ንጽርቲ ክትኮን ኢላ፣ ንምንታይ ማለት ሕጊ ናይቲ ኣርት ድዩ? ብኸመይ ኢኻ ከምዚ ዓይነት ነገር ኣካይዳ ትጥቀም ነይርካ እስኻ ኣብቲ ጽሑፋትካ? ሕጂ ንምንታይ እየ ሰውር ዝያዳ ክትበርህ? ከም ካራክተር ውሑዳት ካራክተር እዮም ኣብዛ ስራሕ፣ ኣርባዕተ እዮም እቶም ካራክተር። ነዞም ኣርባዕተ ሰባት እዚኦም፣ that's why ሕጂ ዝጋነን ዝነበረ እኮ ንኽልቲኦም ወይ ንዓይ ንኽልቴና እንተ ኣብ ሓንቲ ክፋል ብብዝሒ ተምጺኻና ይጋነነካ፣ ባላንስ ዘይብሉ ኸውን። ኣብ ብዙሓት ፋሕ ተይሉ ዋላ ሓንሳእ ተመጺኦም፣ ኦኬ፣ እዞም ካራክተራት እዚኦም ብጣዕሚ እዮም ብዙሓት፣ ከምዚ እዩ ትብል ኢኻ። ኣብ ውሑዳት ግን ቁሩብ ይጽሙ፣ እቲ ምሻሉ ኣብኦም ጥራይ ይኸውን። እዚ ምንታይ እዩ እቲ ትጥቀመሉ ዝነበርካ? እንታይ ድዩ መሲልካ? ኩሉ ግዜ ሮል ኣሎ እንዶ። እቲ ሮል ዝወሃቦ ካስት ኣሎ። ሕጂ ናይ ሓንቲ ፊልም ሓደ ግዜ፣ ኩሉ ግዜ ሓደ ሜን ኣክተር ኣሎ፣ ሳፖርተር ገለ ዝኾኑ ኣሎ። ሕጂ እዮም ኩሉ ግዜ ሒዝናዮም ኢና ንኸይድ። ግን ንሓንቲ ኤፒሶድ ሓደ ሰብ እዩ ነታ ኢፌክት ዝፈጥራ። እታ ኢንሳይት ኢንሲደንስ ሓንቲ ነገር ምስ ኣጋጠመት፣ እሱ እዩ ሒዝዋ፣ መሪሕዋ ዝኸይድ። ሕጂ መሪሕዋ ክኸይድ ከሎ፣ ንስኻ እንድሕር ናይቲ ኖህ ዝበሃል ካራክተር እንድሕር ኣጋጢምዋ እታ ሽግር ፈጢርዋ፣ እዚ ሳፖርተር እዩ ዝቕየር። ኦኬ። ከምኡ ዝኸውን ምኽንያቱ ክሕግዘካ ጥራይ እዩ ዘሎ ንዓኻ። ሮባዕ ዝበሃል ካራክተር ተመፂና ከዓ እሱ እንድሕር ገይርዋ እታ ኢፌክት ሳፖርተር። ሳፖርተር። ከምኡ እዩ ሕጂ ባላንስ ዝኸይድ። ወይ ከዓ ኣብቲ ናትኩም ፋሚሊ እንድሕር መፂኦም፣ ናትኩም ክልተ ሰብ ሓዳር ተመፂኦም፣ እዚኦም እንታይ ሳፖርተር እንታይ ምኾን። ሕጂ እሱ እዩ እቲ ክስታይ፣ ክልተ ለጠቕታ ናቱ ነገር ዝህሉ ኣሎ። ኩሉ ግዜ ኣብ ኣርባዕቲኦም ዘጋጥም ሽግር ኣይክመፅእን እዩ። ኣዎ። እሱ ወይ ከምኡ ትኸውን ነይራ መስለኒ። ፕሮፊክስ። ፕሮፊክስ ጸጉርኻ ንነዊሕ እዋን ከይተኸናኸንካ ወይ እውን ሸለል ኢልካዮ ምስ እትጸንሕ ዝነቐጸን ዘይጥዑይን ዝኾነን ኮይኑ ይስምዓካ። ነዚ ዝፍውስ መጀመርታ ጸጉርኻ ብፕሮፊክስ ሞሮካን ኣርጋን ኦይል ሻምፖ ትሕጸቦ። ብድሕሪኡ ፕሮፊክስ ኮንዲሽነር ኣርጋን ኦይል ጌርካ፣ ኣብ መወዳእታ ድማ ዝበለጸ ንጸጉሪ ዝኸውን ፕሮፊክስ ናይ ጸጉሪ ማዮናይዝ ዝበሃል ንጸጉርኻ ዝጎደሎ ነገር ዝምልእ፣ ጸጉርኻ ዘጸብቕ ትገብረሉ። ነቲ እተጎድአ ጸጉርኻ ጠልን ብርትዐን ንምምላስ፣ ነቲ ኣብ ሞሮኮ ዝፈሪ ንጥረ ነገር ኣርጋን ኦይል፣ ኣብ ኣሜሪካ ዝስራሕ ማዮናይዝ ጸጉሪ ተጠቐመሉ። ፕሮፊክስ ምጥቃም ንባህርያዊ ጸጉርኻ እትከላኸለሉን እቲ ዝበለጸ መንገዲ እዩ። ነዚ ፍርያት ኣብ ኩለን ኣፍሮ ሾፕን ድኳናትን ጂቲ ወርልድን ክትረኽብዎ ትኽእሉ ኢኹም። እንታይ ዝዓበየ ነገር ኣነ ናተይ ከዓ ይሪኦ ዝበዝሕ ግዜ ዋላ ሰብ ኣብ ጎደና ረኺቡ ኣብ ብዙሓት ኣነ ትግርኛ ዘይከታተሉ ፊልም ሰባት ፈልጥ እየ ኣነ። ኤርትራውያን ኮይኖም ደይርእዩ ኣለዉ። ሪኦማ። ሲትኮም ኢሎም ሲ ንሞሲባስ ይገርመኒ ሽዑ ኣነ። ወይ እዛ ሞሲባ ከምዚ ከምዚ ወይ ሕጂ ምውዳስ ወይ ምዕባይ ነገር ኣይኮነን ትርኢቶ። ግን ሓንቲ ናቶም ዝበዝሕ ግዜ ርእይቶ ከይተቋርጽዋ ትብል ርእይቶ ከዓ ትመጸካ ብብዝሒ። በቃ ብብዝሒ። ካብ ኮመንት ንላዕሊ ሲ ከይተቋርጽዋ ዝብል ነገር መጸካ። መወዳእታ ናይ ዝኾነ ስራሕ ከዓ መፈጸምታ ኣለዎ። ብዝተፈላለየ ምኽንያት፣ ብዝተፈላለየ መንገዲ ናቱ መፈጸምታ ኣለዎ። ቅድሚኡ ግን ናብቲ ኣነ ብዝዓበየ እቲ ናትና ኦዲየንስ፣ ህዝብና ብዘይቀልዓለም ኩሉ ግዜ ንዓና ሳፖርት ገብረና እዩ። ብዝተፈላለየ መንገዲ፣ ብዝተፈላለየ ኩሉ ግዜ ምስጋና በዚ ኣጋጣሚ ይብጽሓዮ። ኣብ ሞሲባ ከዓ ልክዕ ከምኡ እዩ። ክንድኡ ክትረአ፣ ክንድኡ ቪወር ክትበጽሕ እኮ በቃ ተጸብዮም ከይደቀሱ ሓዲሮም ሪኦም እቲ ዝግባኣና ርእይቶ እንዳሃቡ፣ እቲ ዝግባኣና ሞጎስ እንዳሞጎሱ እዮም። እዛ ሕጂ ኣኺዶማ ነታ ስራሕ። ናይቲ መእከቢና ምኽንያት ከኣስ ንልዕሎ ስለ ዘለና እየ በዚ ኣጋጣሚ ደምፀ ዘለኹ እሞ፣ እዛ መድረኽ ግን ሽዑ ኣብረኒ ነጢኒ እየ ገድፈሉ፣ እሱ እዩ ክመርሓ። እንታይ ደኣ እታ ዝኸበዳ? እንታይ እስካዕ ወቕዓኪ? ከምዚ እቲ ናትና ህዝብስ ከምዚ ምፍላይ ምርኻብ ዝለመዶ እዩ። ኣስመራ ዋላ ኣብቲ ኤርትራ ዘለና ኣለኹ ንሕና መባእታ ነርካ ናብ ኮሌጅ ከይድ ከለኻ ኣብ መባእታ ደገዛውትኻ ደቂ ራስካ ገዛ ኩል ኣብቲ ማእከላይ ደረጃ ክትኣቱ ከለኻ ካብ ካልእ ንኣብነት ኣነ ዓዳ ቤት ከለኹ ማይተብና ጥራይ እዞም ምሳና ክትብል ሽዑ ካልእ ዕሩኽ ትገብር ምስኦም ትፈላለ። ኣስመራ ሓፈሻዊ ክትከይድ ከለኻ ኣስመራ ሓፈሻዊ ባዕላ ብዓዲ ሰብሎ ዝመፀካ ሽዑ ካልእ ዕሩኽ ክትረክብ ምስኦም ከዓ ትፈላለ። ሽዑ ሳወታ ሰባ ምስ ከድካ ብመስርዕን ብሓይሊ ብትንትን ኢኻ ትመካኸል ትምደብ። ኣብኡ ሽዑ ካብ ካልእ ዞባታት ዝመፁ ምስቲኦም ተፈላሊኻስ ኣብዚ ከዓ ካልእ ፍቕሪ ትመስል። ኣብኡ ፍቕሪ መስሪትካ እቲ ፍቕሪ ገና ከይፀገብካዮ ከለኻ ከዓ ናይ ሳዋ እቲ ኣገልግሎት ይውዳእ። ገለ ንኮሌጅ ገለ ከዓ ንሃብታት ክትከይድ ከለኻ ምፍልላይ ይመፅእ። ናይ ሳዋ ምፍልላይ ዝዝክሮ ኢኻ። ትትንከፍ እሞ ትኸይድካ ሽዑ ካልእ ከምኡ ሕብረተሰብ ትረክብ። ሽዑ ገለ ናብ ኣሃዱ ገለ ናብ ኮሌጅ ይኸይድ። ኣብኡ ከዓ ምርኻብ ትፍጠር ሽዑ። እቲ ምርኻብ እንዳደለኻዮ ኣብ ፍቕሪ ገለ ኣብ ማሙቕ ከለኻ ከዓ ካብኡ ምፍላይ ወይ ገለ ስደት ከዓ ይመፅእ ሽዑ። ስደት ናብ ካልእ ሃገር ትስደድ። ከምዚ ሕጂ ተራኺብና ኣለና ማለት እዩ። ኣብኡ ከዓ ትፋቐር፣ ካልእ ሕብረተሰብ ረኺብካ፣ ስድራይ ናፍቖት ገለ እናበልካ በዚ ናፍቖትካ ዘውፅኡልካ ወይ ውሽጥኻ ዘውፅኡልካ ሰብ ተሓጋገዝ ምስ ረኸብካ ነቲ ፍቕሪ ትናፍቖ። ገና እሱ ከይመነኻ ከዓ ካልኣይ ስደት ይመፅእ። ከምዚ ሓቂ ተሓይሽ ካብ ኩሉ ግዜ ግን ናይ ገለ ጎረባብቲ ሃገርና ሓንቲ ንብል ሪከርድ በቃ ኣሎ ሓሳብ ነይሩ ማለት እዩ። ክትቋረፅ ኣይደለን። ሓንቲ ስነ ክትቋረፅ ኣይደለን። ሓደ ሪከርድ ክንሰርሕ ደለኹ በቃ። ክንድዚ ሚእቲ ክፋላት ከይተቋረፀት ክትከይድ ኣለዋ። ሕልሙ ኣሎ ከምዚ ተጋቢ ኩሉ ግዜ ዝሰርሐ ትቋረፅ ኣላ እዩ። እቲ ምቁራፅ ዓወት ናብ መገሻ ይፍለየና ስለ ዘሎ ትቑረጽ ኣላ። ሓቂ ተሃልዩ ልዕሊ ሚልዮን ዓዲ። እንታይ ትኾነ? እንድዒ ዋላ እቲ ህዝቢ እንታይ ይብለና? ዋላ ሕጂ ዋላ እቲ ኮመንት ክሪኦ ይብለና። ከምኡ ኮይና ንፋቐር ሽዑ ንፈላለ። ከይዲ ካብኡ ከዓ ካልእ ዕርኩስ ትፋቐር ሽዑ ተመሊስካ። በቃ እንድዒ ኣምላኽ ማና ዳሕ ዘሎ። እንድዒ ሚለ ከመይ ይስምዓካ እስከ እዚኣ ዳርጋ ዝበዝሐ ናብቲ ዕላማታት እዩ። ግዴታ ስለ ዝኾነ እዩ ኣብቲ መገሻ። መጀመርታስ ዝክሮ ኢኻ። ንግሆ ገለ ኢና ተራኺብና፣ ስእሊ ነይርና ሽዑ መዓልቲ። እንታይ ዋጋ ከፊልካ ገለ እፈልጥ እየ። እንታይ ዋጋ ተኸፊሉ ኣብዚ ዓዲ ገለስ ኩሉ ነገር ርዳእካ እዩ። ሰሊጥኒ ገለ ኢልካስ እንታይ እሞ ሰሊጥኒ እንዳበለካ ሰብ ወላ ሓንቲ ክትብል ኣይትኽእልን ኢኻ። ሓጎስ እዩ፣ በቲ ከምዚ ናብ ትብጻሕ ክበጽሕ ከሎ ሓደ ሰብ ደስ ይብለካ እዩ። ግን ከኣ ክስታይ ዝኸውን፣ ወላ ኣብ ጽሑፍ ወላስ ከምዚ ክስልችወኒ ጀሚሩ፣ ወላ ጢኑ ከምኡ ኢሉኒ። ክላ እሞ ክትቋረጽ እያ እሞ ገለ ዝብል ገለ ነገራት መጽእ። እንደ ከም ቃላት እዩ ዝሓጸር መስለኒ። ሽዑ ወላ ከምዚ ምሽ፣ ክላ ድሕሪት ኮኾና ምሽ ከምዚ ባላንስ ትገብሮ ኢኻ፣ እዚኣ ትፎክስ እሞ እዚኣ ትእቶ፣ ድሕሪት እዚኣ ተመጻ ገለ ትብለኒ ነበርካ። ክስታይ ክስታይ ከቐድመን እሞ ገለ ናብ ተብተብ ኮይነ። ኣነ የጋጥም እዩ። ኣዱ ከመይ ትሪኦ? ከም ወላ ሓደ ይርእየኒ ኣነ። ክዛረብ ኣይክእልን ሕጂ ፂኑ ሓወይ። ትሕለፈኒ ንዓይ። ኤኒወይ ዓወት እንታይ እስከ መስለካ? ከምዚ ሕልሚ ነይሩ። እዚኣ ምስኡ ስለ ንቀረብ ሕልምታት ትፈልጥ እያ። ልዕልቲ ናቱ ሕልሚ እዩ። ኩሉ ግዜ ዋላ ዝኾነ ነገር ይነግረካ። ኣብ ኮሜዲ ናትካ ከይትፈልጥስ፣ ዝረኽበካ ሰብ ተረኺብካስ ብጣዕሚ ኢኻ ትሕጎስ። ከምኡ እንተ ኩሉ ኣይተቋርጾ ኣይትመጽእ። ኣብ ካልእ ስራሕ ስሪሕካ ሓቂ ከምዛ ኣብ ገሊኡ እንዳሓረቅካ ወይ ብዳይሬክተር ወይ ብደሎ ተዋሳኢ እንዳሓረቅካ ምኾና። ናብዚኣ ክንመጽእ ከለናስ ዝዓርከይ ዝሓፍተይ እናተባህልና ንመጽእ፣ ትመጽእ ዲኻ ገለ ከማን ይብሉ። ከምኡ ኢና ንመጽእ። እቲ ፍቕሪ ይኽሰር ኣሎ። ኣነ ደሚትና እዩ። ሓደ ግዜ ሲ ሚሊ ነጊሩኒ። ኣብዚ ቁሩብ ግዜ ኣብቲ ዕስራታት ኣነ ቁሩብ ምስቲ ዝነበረ ስራሕ ገለ ቁሩብ ባእስታት ምስ ተፈጥረ ምስቲ ፕሮዳክሽን ብስምዒት ኣትየ ዋላ ትቋረጽ ኢለ ነይረ። ንሚሊ ኣርያም ደዊላትሉ። ከምዚ ከምዚ ኢልዋስ በቃ ተረዳድኦ፣ ተዘይኮይኑ ድማ ንሽናይ እቲ ህዝቢ ጀሚርካ ምቁራጽሲ ለሚድዎ እንዲዩ በቃ ትቋረጽ ኢለ። ሚሊ መጺኡ ነጊሩ ብጣዕሚ እያ ተኸፋትና። ገለ ሰብ ተኸፊሉ ኸዓ ኣብቲ ከይተቋረጽ ኣብኡ ከላ ታሪክ ናቱ ክንሰበና ጀሚሩ። ሕጂ ኸዓ ግዴታ ዝኾነ ንጽቡቕ ንሰናይ ነገር ዝኾነ እንትኾን ነገር የጋጥመና ንፈላለ እሞ እቲ ኸዓ ፍቕሪ ምስል ካብኡ ኸዓ ትፈላለ ገለ ናይ ዓወትና መገሻ ምፍላይ ኣጋጢሙ ኣሎ ማለት እዩ። እታ ስራሕ ቀጥሎ ይብለካ። ዓወት ዓርከይ ከመይ ትርኢ? ናባኻ ክንገድፋ እዚኣ እንታይ ይስምዓካ? ወይ ክትከይድ ምዃንካ ትፈልጥ ነርካ ኢኻ፣ ከምኡ ከምዚ ገለ እቲ ሕልምታት ከዓ ትፈልጥ ኢኻ። ንዓኻ ክንታይ ስምዒት ይፈጥረልካ? ጢኑ ዓርከይ፣ ከም ምናልባት ዝኾነ ነገር ኣብ ህይወት፣ ኣብ ጉዕዞ ህይወትካ ትጅምሮ ነገር ይህልወካ ወይ ናይ ፕሮሰስ ነገር፣ ናትና ህይወት ከዓ ከምኡ ስለ ዝኾነ ሓፈሻዊ፣ ኩሉ ሰብሲ ኣብዚ ክነብር ሓሳብ ዘለዎ የለን። እቲ ዝዓበየ ናትና ጽቡቕ ነገር እንታይ እዩ? ክሳብ እቲ ኣብዚ ዝነበርናሉ ግዜስ እንታይ ተጠቂምናሉ፣ እንታይ ሰሪሕናሉ፣ እንታይ ጌርናሉ እዩ ዝዓበየ ወሳኒ ነገር። ብዘይቀለዓለም ከዓ ኣብ ጎኒ ንስኹም ኮይነ፣ ኣብ ጎኒ ካልኦት ካብ መጀመርያ ኣብዚ ኣዲስ ኣበባ ዝፈልጦም ሰባት ኮይነ ብዙሕ ብዓቕምና ስራሓት ኣበርኪትና ኢና። ሓንቲ መዓልቲ እዚኣ ከም ትመጽእ ግን እፈልጥ እየ ኣነ። ኣበየናይ ግዜ ክትኮነለይ ጥራይ ዘይፈልጣ ነይረ እምበር፣ ሕጂ እቲ እሱ እዩ እቲ ኩሉ ነገር ግምጣል ምዃኑ። ጎኒ ጎኒ ሞሲባ ዝኸይድ ብዙሕ ስራሓት ዝሰርሕ ነይረ ኣነ። ዘይቀለዓለም ሞሲባ ግን ብልቢ እየ ዝፈትዋ። በቃ ምሻሎ ዘይቀለዓለም ከም ስራሕ ኣዝየ ብጣዕሚ እየ ዝፈትዋ። ነቲ ካልእ ስራሕ ይጸልኦ ማለት ኣይኮነን፣ ግን ሓፈሻዊ ስራሕ ትሰርሖ ኣሎ፣ ተድንቆ ስራሕ ደስ ዝብለካ ከም ስራሕ ከኣ ኣሎ። ሞሲባ ሕጂ ንዓይ ከምኡ እያ ነይራ። መጀመርያ መዓልቲ ደዊሎም ከምኡ ምስ በሉኒ፣ ንኸምዚ ዕለት፣ ንኸምዚ ዕለት፣ በቃ ብዛዕባ ሞሲባ ጥራይ እየ ዝሓስብ ነይረ ኣነ። ኣነ ከም ዓወት ፐርሰናል ክትቋረጽ ስለ ዘይደሊ እየ። ከምዚ ንስኻ ትብሎ ምስ ሚልስ ከምኡ ንበሃል ነይርና ኢና። በቃ፣ ቧ፣ እዚኣ እስከ ነኺዳ ኢና። ምኽንያቱ ፍሉጥ ስለ ዘይነበርናስ ኣብ ክንዲ እዚ ክነብጽሓ ኢና፣ ኣብ ክንዲ እዚ ክሳብ ሕልሚ ነይርና ኢና ኩላትና። ዝበዝሕ ግዜ ተዋሳኣይ ከይዱ፣ ተዋሳኣይ ይትካእ እዩ። ዋላ ሓንቲ ከምኡ እንዳተቀያየርካ ይኽየድ እዩ። ግን ሙድ ኣሎ ዘቐይረካን ዘየቀይረካን ከኣ ኣሎ። ኣብኡ ስለ ዝነፍዕ ኣይኮነን ብኻልእ ተኪእኻ ክትሰርሖ ዘይትኽእል ማለት። ግን ነዚ ክንድዚ ዝጠመርካዮ ፍቕሪ ሓደ ሰብ ክእለየካ ከሎ፣ ሓደ ሰብ ክፍለየካ ከሎ፣ ኣይኮነን ዶ ክንዲ ዝርሒቑስ ንወርሒ ናብ ገለ ከይደ ኢልካ ከማንሲ እንታይ ዓይነት ኢሞሽን ኣለናስ ንፈልጥ ኢና ንሕና። ንዓይ ብጣዕሚ እዩ ዝኸብደኒ። ምናልባት እዚ ካባኹም ንላዕሊ ንዓይ ዘኽብዶ ነገር ከዓ ካባኹም ጥራይ ዘይኮነ ንገለ እዋንሲ ካብቲ ኣርት ስለ ዝርሕቕ እዩ። እቲ ዝኸዶ ባይታስ ንኣርት ደሓን ዝኾነ ባይታ ኣይኮነን። ከምዚ ንፈልጦ ክንደይ ኣርቲስት ካባና ኣፋኒና ኢና፣ ክንደይ ይኸዱ እሞ ብድሕሪኡ ግን የለን ጥራይ ዘይኮነስ ትሰርሖ ድሩት እዩ። ንሕና ከዓ እሞ እዚ ባህሪና ከምዚ ዓይነት ህይወት ለሚድና፣ ከምዚ ዓይነት ፍቕሪ ዘለዎ ስራሕ እናተባሃሃልና እናሰራሕና ዝለመድና ሰባትሲ ይኸብደና። ሕጂ ኣነ ርግፀኛ ኮይነ 100 ካብ 100 ካብዚ ዝሰራሕናዮ ንላዕሊ ከም ዝፈሪ ሕጂ ብኣኹም እፈልጥ እየ። ዓወት ዘይምህላው ጥራይ እዩ እቲ ናተይ ስምዒት። ንቁሩብ ግዜ ከዓ እንሻላ ኣነ ሕልሚ ኣለኒ። ምሳኹም ንግዜኡ እምበር ንዘለኣለም ክፈላለየ ወይ ንዘለኣለም ክንረሓቕ ወይ ከምዚ ካልእ ሰብ ጠፍኡ ክጠፍእ ኢለ ኣይሓስብን እየ። ኣብ ውሽጠይ ስለ ዘሎ እቲ ኣርት ዝበሃል ነገር ክሰርሖ ስለ ክመላለሶ ስለ ክነብሮ ስለ ዝደሊ ከቢድ እዩ ንዓይ። ጢኑ ሓወይ፣ በዚ ኣጋጣሚ ከዓ ንዓኹም ከዓ ብልቢ እየ ዘመስግን። ምኽንያቱ ሓውኻ እዩ ስምዒቱ ዘርእየካ፣ ሓውኻ እዩ ከም ዝኾነልካ ይፈልጥ። ኣብ ነፍሲ ወከፍ እዛ ጉዕዞ እዚኣ ኢላ ካብ ትጅመር ካብ ትንገር ከም ዕላል ከም ዝኣዱ ኣይትደልን እያ። ሕጂ ክላ ኣታ ደይ ትገድፉና፣ ሕጂ ዋላ ኣነ ከምኡ ብሎ፣ ኣታ ዝኾነ ተተላዒሉ፣ ኣታ ግደፍ ምሽ ብለካ ገለ። ኣይነልዕሎ እንዶ በቃ፣ እታ ዘላ መዓልቲ ኣላ። ንዓ ንጸበያ እምበር፣ ክሳብ ዘላ ትመጽእ ግንሲ ብኻልእና ንዕልል። እዚ ምፍልላይ ዝበሃል ነገርሲ በዚሕና እዩ፣ እታ ቃላሲ። ኩላትና ከም መዋእልና እኳ ማሲእና ምፍልላይ። እታ ምፍልላይሲ ከይጸዋዕናያ ባዕላ ትምጻእ እሞ እታ ዘለዎ ኣሎ። ክሳብ ንብል ኢና ኮይና። ኣነ ኸዓ ከም ናይ መውሲባ ክርእዩካ ንዓኹም ብጣዕሚ ዝፈትወኩም ኣሕዋተይ፣ ምሳኹም ዝተጓዓዝኩዎ ጉዕዞ፣ እንሻላ 100,000 ዓመት ብሕጂ ተዝኾነለይ፣ እናተሓጎስኩ ዝኸድዎ ጉዕዞ እዩ። ንዓኹም ሰናይ ነገር እየ ዝምነ። መውሲባ ምናልባት ኣብ ገለ እዋንሲ ካልእ መልክዓ ቀይራ ክርእያ እየ ናተይ ድሌት። ከምኡ እውን ኢለ ንሚሊ ተንብየሉ፣ ንኣዱ እውን ከምኡ በልኩ፣ ኣይ፣ ከምዚ ይኮን፣ ጢኑ ንዕልካ፣ እታ ገለ ጌርናስ ገለ መለ። ግን ኣይ ሆፕ ካልእ መልክዓ ሲ ነቲ ናትና ኦዲየንስ ክንብሉ ካልእ መልክዓ ቀይራ ትመጽእ ትኸውን። ኣነ እውን ነብሰይ ከም ተዓዛባይ ኮይነ ኣብ ደገ ኮይነ ንዓኹም ክርእየኩም ተስፋ ይገብር በዚ ኣጋጣሚ። እዋ፣ ከምዚ ተላዒሉ ነይሩ ሓደ ወላ እቲ ኦዲየንስ ገለ ይርአ ክትቅጽል ዘለዎ ተኽእሎ ገለ። ቀሲምና ዝኾነ ነገር ከይንዛረብ። ኣዶ ሓፍተይ ቀዳማይ ሓንቲ ዘረባ ተንኪፋትኒ። ከምዚ እታ ትኸደላ ቦታስ ኣብዚኣ መጺእካ ኢኻ ተፋንወኒ ኢልካ፣ ንሳ ኣበይ? ኣብዚኣ፣ ኣብዚኣ ኢና፣ ካብዚኣ ኢና ንብገስ ኢልካ። ኣዶ ሽዑስ ኣይመጽን እዩ። ትመጽእ እምበር ከመይ ትብል? ኣይመጽን እዩ። ከምኡ ዛሪብ እንዳሓር ሓቲተ። እታ ደኣ ኣብ ህይወተይ ዝጸንዐ ሰብ ትመስል ንዓና ዓይነት እያ፣ እቲ ዝገርመኒ ከዓ ዝነውሐ ግዜ ብሓንሳብ ሰራሕኩም ከም በዓል መቐረት ኣትሒዝኩም ገለ ከዓ ዝያዳ ክልቲኹም ንስኹም ትፋለጡ፣ ብዙሕ ጉዕዞ ብሓንሳብ ተጓዓዝኩም። ኣትሊስት ዋላ እቲ ኮንታክት ናይ ሚንኩም እዩ። ኤ ብሮ፣ ኣዶ ብሮ፣ ኣዲ ሲስተር ገለ ብኣሕዋት ዝፍለጥ እዩ። ኣብ ኩሉ ጸገማት ትረኸቡ። ክኸብድ እዩ። ካባና ንላዕሊ ዋላ ንዓኹም ክኸብድ ይኽእል። ዜሮ ዜሮ። ሕጂ ካብቲ ስምዒት ክንወጽእ ግን፣ ከምኡ እዩ ዝበለጸ ነገር። መሲባታ ዝበልናያ፣ ሕጂ እውን ኣነ ኣብ ደገ ኮይነ ንዓኹም ክርእየኩም ናተይ ተስፋ ኣለኒ። ብኻልእ ኣንግል ሕጂ ይኾንኩን ዝብል፣ ገለ ይኾንኩን ዝብል፣ ግን ኩላትና ክሳብ ብጥሩንፋት ዘለናስ ደይግበር ነገር የለን። ስምዒትኩም ስለ ዝፈልጦ እያ ልዕሊ ማንም ሰብ ከዓ። ብጣዕሚ ናትና ስምዒት ፈልጦ እየ፣ ካባይ ንዓኻ ናትኩም ስምዒት ፈልጦ እየ፣ ካብ ነዊሕ ብሓንሳእ ስለ ዝኸድና ማለት እዩ። ዘይግበር ነገር የለን። ንኦዲየንስ ናትና ሓንቲ ነገር ክርድኦ ዘለዎ፣ ዳትስ ዋይ ናኻ ከም ነጥቢ ምፂናዮ። ምናልባት ላይፍ ይቕየር እዩ። ኩሉ ሻዕ ትነብር ማለት ኣብ ሓደ ኔርካ ናብ ሓደ ትኸይድ፣ ኣብ ሓደ ኔርካ ኣብ ሓደ ትኸይድ እዩ። እቲ ዝሓለፍካዮ ሳክሪፋይ ከዓ ኣሎ ከዓ። ነቲ ዝነበርካ ሕጂ ከም ኩሉ ሰብ ከዓ እስኪ ገለ ነገር ንቕይር ኣለና እሞ ነዚ ከዓ ተረዲኡስ ዝተኻእለ መጠን ክሳብ ሕጂ ዝኸድናዮ ጉዕዞስ ኩሉ ነገር ተረዲእልና ክንመሳገን እያ እታ ናይ ሎሚ ይመስለኒ ተዘይተጋግየ። ኦ፣ ምስ ዝበሎ እዩ። ንቕድሚት ክትጥጣይ ዘለና ማለት እዩ። ዘጋጥመካ ኣሎ ብሽሙ ስባ ማለት እዩ። እቲ ሕልምኻ፣ ብገለ ሚእታዊት ናትካ ሕልምኻ ካብ ዝኸድካ ገለ ይፈልጥ እየ። ትነግረና ዕድል ስለ ዝኾና ማለት እዩ። በቃ እቲ ሕልምኻ ኣምላኽ ከስምረልካ፣ ሰናይ ዝኾነ ጉዕዞ ክገብረልካ፣ ኩሉ እቲ ድሌታትካ ከምቲ ትደልዮ ዘይኮነስ ከምቲ ዘድልየካ በቃ ኣምላኽ ክህበካ እዩ። በዚ ኣጋጣሚ ናይ ተዓወት ዓርኪ። Thank you። ወደ ቤት ትብል ነቐላ ነው ታርስቲ ነቐላ። ኣብዚኣ ከምዚ ክብል ወላ ይኸብደኒ። ምስ ሰብ ገምት ምሻ ክትራኸብ እምበር ክትፈላለ። ዓወተይ፣ እንታይ መሲልካ? ኩሉ ከም ዝሓሰብካዮ ኣይኮነን፣ ከም ዝኾነልካ እንድዩ። ሂትለር ከይተረፈ ቀሺ ይኸውን ሓሲቡ ነይሩ። ሕጂ ኣጋጢሚ እቲ ዝኸፍአ ነበረ እሱ እዩ። ምኻድካ ኸዓ ጽቡቕ እዩ። ንታሪኽ ኮይና ኣለኻ መሲባ። ከምዚ ምስ ብጽቡቕ ጀሚራ ብጽቡቕ ክውዳእ ከሎ ሓደ ሓደ ግዜ ከምዚ ጅግና ዝተሞተ እዩ ጽባቐ እዩ። ቴንክስ። ሕጂ ብኸምዚ ምውድኡ እውን ከምዚ ጋ ኣይኮነን። ካልእ መዓልቲ ኣለና፣ ካልእ ስራሕ ኣለዎ። ኣርቲስት ካብ ዓዲ ይኽእሉ ብዘይ ሓሶት ማለት እዩ። ንሕና ኮይና ኢና ኣብ ስደት መፂና ንሰርሕ ድላ እምበር ካብ ዓድኻ ወፂኻ ኣርቲስት ይስራሕ። ወላ እዚ ፈኺስና ስራሕ ጥበብ ገለ ገለ ዝብሉ ኣሎ። ኣብ ስደት ወፂኻ እንታይ ዋጋ ትኸፍል ትፈልጦ ኢኻ። እቲ ክሳይ ኣይኮነ ምስጋር በቃ እዛ ጉዳይ። ሰላም፣ ኣብታ መወዳእታ ምናልባት ኣብ ሞሲባ ዘጋጥመና ዝነበረ ነገራት ዘስሕቕን ገለ ንዓዘኪርና መዛዘሚ ክንገብረላ ነዛ ንብል። ኦኬ፣ ኣብ ዘጋጠመ ጉዳዮታት ኣሎ ብመን ጀምሩ ብኣኻ? እሺ፣ ከም ጸሓፊ፣ ከም ሰራሒ ካባኻ ከይወፀነ ሽዑ ናብ ካልእ ኣብዛ ስራሕ ካብ ትጅምር ዝኸበደ ዘጋጥመካ ዝነበረ ብድሆ እንታይ እዩ? ወይ ኣጋጢመካ ንክትሰግሮ ዝተጠቀምካሉ ፃዕሪ እንታይ ነይሩ? ወይ ከም ተዋሳእቲ ንሕና ምናልባት ሚሊ ብባህሪኡ ተዛራባይ ኣይኮነን ኩሉ ውሽጢ እዩ እሞ፣ ሕጂ ግን ኣብ ቅድሚ ተዓዘብቲ ስለ ዘለኻ ክትናዘዝ ትኽእል ኢኻ። ደሸገረካ ሰብ ተነይሩ፣ ፍሉጥ እዩ ደሸገረካ ሰብ፣ ግንሲ ፍሉጥ እንድዩ። ዋ፣ ነን ደግሞ ነዚ ኩሉ ደይበልኩ ኣልዓ ነገር ኣሎ። ኦኬ። መትሓዚ እኮ ስኢንናልኩም። ከመይ ነይሩ ኣብዛ ስራሕ ዘጋጥመካ ብድሆ እንታይ ነይሩ? ማለት ሲ፣ 25 ክፋል እያ ከይዳ ዘላ። ኣብዚ 25 ስራሕ፣ ክፋል ብግዜ ክንሪኦ ከለና ኣዝዩ ነዊሕ ግዜ፣ ውሕዳት ግዜ ከማ ዝነጠራራ እምበር ብዘይ ምቁራፅ እያ ከይዳ ከዓ። ናይ ክልተ ሰሙን ምንጣር ገለ ጥራይ ነይርዋ። ምስ ከምዚ ግዜ ምስዚ ክንብሎ ዝዕለልና መጀመርያ ምፅዓቕ ስራሕ ኣብዚ ዓዲ ኣሎ እሞ፣ ኩሎም ከዓ ካባይ ጀሚርካ ሓንቲ ስራሕ ንሰርሕ ሰባት ኣይኮንናን። ብዝተፈላለየ ዋጢጥ ዘለዎ ሰብ እዩ እሞ፣ ከመይ ኢና ነርና ንዓኻ ወይ ንዓና ዘዕለልካና ዘጋጠመካ ብድሆ እንታይ ነይሩ ካብ እዚ ኣጋጣሚ? በዚ ኣጋጣሚ ከመስግነኩም ጥራይ ዝኽእል። ከምዚ ግዜ ሓሶት ማለት እዩ። ኣብዚ ዓዲ ፈለማ ምስ መጻኹ ንኣዲስ ኣበባ እንታይ ጸኒሕኒ መሲልካ? ናይ ኤማ ፊልም ይረበካ ሰብ፣ ናይ ኣሌክሳንደር ወዲ ኤማ፣ ናይ ጆን ሱርሲ ፊልም፣ ናይ ኩስቶ ይረበካ። ሕጂ እቲ ፊልም ናቱ ምዃኑ ይኣምን እዩ ሰብ ዝበዝሕ ግዜ። ኣብዚ ግን እንታይ ኢና ተኾንና መሲልካ? ሞሲባ ኢኹም ትብሉ መብዛሕትኦም። ሞሲባ ስእሊ ኣላቶ። ናይ ሚሊ ስእሊ ኣለኒ ዝብል የብልኩም። እዚ ቀሰ ኢልኩም ዶ ማእበልኩም እዩ? ኣነ እንታይ መብዛሕትኡ ግዜ ትገብር? ናቱ ዋንነቱ ስራሕ ምዃኑ ክኣምን እየ ዝደሊ ሰብ። ተረዲኻ? ሕጂ ኩልኹም ከይተረዳእኩም ዋንነት ናትኩም ምዃኑ ኸ እዩ ክስማዕኩም። ሓሪቓ እዚ ናይ ኣቢ ዝበልኩኻ ውሒደ ክትብል ከላ እታ ስራሕ ናታ ምዃና ፈሊጣ ኣላ። ተረዲእዋ ኣላ። ክጽብቕ ኣደሊ። ኩሉስ በብቲ ካስቱን በታ ጽባቕ እዩ ንኸይድ ደሊ። ሕጂ ከምዚ ምስ ኮነ ወላ እቲ ሽግር ዘጋጥም ንዓይ ወላ ሓንቲ ክኸውን እዩ። ከምዚ ምስ፣ እታ ስራሕስ ናይ ኩልና እያ። ተዓንያ ንኩልና እያ ትሕመና። እቲ ገለ ትዳብልካስ ከምዚ እዩ። ሓባራዊ ስራሕ ኮይኑ ክኸብደንስ ኣይጀመረን። ከምዚ ንዓይ ከም ዝርዳእኒ ማለት እዩ። ከቢድ ነገር ገለ ኸዓ ይመፅኣና ዕድል ጌርና ሓንቲ ግዜ ገለ ኣጋጢማትና ነይራ። እንዳ ሓቂ ብዙሕ ኣጋጥመካ። ሕጂ ንኣብነት ዝተሓጎ ዳንስ ሓንቲ ንውት እያ ምትሪ እዚኣ ገለ ሕጂ ደራሲ ኣይፅበየኩም። ኣነ እዚ ህዝቢ ሕጂ ሚላ ሓደ ገዲፍ ባላ ናይ ብሓቂ። ኣጋጢማትኒ ኣብ በርዝደይ ናይ ዘሳኒ ክወፅእ ገለ ከለስ፣ እንታይ ብገለ፣ ገለ ኢለ፣ ገለ እንታይ እዩ፣ ብምንታይ ተላዒሉ ኣይዝክሮን እየ፣ ግን ኮፍ ኢሎም ነይሮም ኩሎምስ ሚሊ ኸዓ ክወፅእ ገለስ ብገለስ ደራሲ ናይ ሞሲባ ገለ ወፂ፣ "ፀውዕዮ፣ ፀውዕዮ" ኣብቲ ገዛና ኩሉ ሰብ ማለት፣ "እስኻ ኢኻ ናይ ሞሲባ ደራሲ?" ገለ ኢሎም ኩሎም። ከምኡ ዓይነት፣ ሕጂ ንሚሊ ድሓር ዋላ ምስ ለመድናዮ። ኣነ ግን ኣብ መጀመርያ እያ፣ ኣነ ኸዓ ንሚሊ ኣብ መጀመርያ እቲ ኣይንፋለጥ ኢና ብገጽ፣ ብቴሌፎን ኢና ንፋለጥ። ኣብ ሞሲባ ኢና ንመጀመርታ ግዜ ገጽ ንገጽ ተራኢና። ትዘራረቡ ብቲ ቴሌፎን ናይ ደቂ 80 ዓመት እዩ። እዎ፣ ናይ ብሓቂ። ትገጹ ናይ ቆልዓ። ብኻልእ ገይሩ ደዛርበኒ ነይሩ፣ ናይ ዝወዲ እንታይ እዩ ማለት እንታይ እዩ ዝኸውን ዘሎ? ግን ናይ ብሓቂ በዚ ኣጋጣሚ ብኣይ ክጅምር ኣነ ኸዓ ሚሊ ኸዓ እዛ ስራሕ እዚኣ ከምዚ ኢላ ክትከይድ ከላ እውን እቲ ዝበዝሕ ግዜ ደራሳይ፣ ቁጡዕ ደራሳይ፣ ደራሳይ ዝበዝሑ ግዜ ይቁጡዕ እዮም። ባህሪ ናይቲ ስራሕ እዩ። ምክንያቱ ክጽብቐሎም ስለ ዝደሊ፣ ንእሽተይ ነገር ክትጎድሎም ስለ ዘይብሎም፣ ካብ ከምኡ ዝብገስ እምበር ካብ ክፋእ ኣይኮነን እቲ ናቶም ሕርቃን ከማን። ሚሊ ክርእየካ ከለኹ ግን ኣብ ኩሉ የለኻ። ማለት ሰብ ሸንዲዐካስ በቃ እቲ ሻሂ ክንሰቲ ኢና ቻው ኢልካ ትዓጹ ዓይነት ሰብ ኢኻ ንዓይ ይብለካ ኣለኹ። ሕጂ ዝያዳ ከምኡ ናጽነት ተሰሚዕና፣ ዝያዳ ብፍቕሪ ከምዚ ኢልና ክንሰርሓ እውን እቲ ናትካ ዝዓበየ ሓይሊ እዩ ነይሩ እዛ ስራሕ እዚኣ። ንዓይ ከም ዓወት ኣይፈልጥን እየ፣ እቶም ካልኦት ነናቶም ምናልባት መግለጺ ክህልዎም ይኽእል እዩ። ንዓይ ግን ከምኡ እዩ ነይሩ። ኣነ ሚለ ድላይ የገብረካ ነይረ፣ ንሰዓት ቋንቋ ነይርና መረዳድኢ። ከም ዝበልካዮ ሽዑ ሞሲባ ኢላ ከም ስራሕ ክትለዓል ከለኻ ዓወት ካብ ገዝኡ ክወፅእ ከሎ ዓወት ገዲፉ ንውሒዙ እዩ ዝወፅእ። ምስ ጢኑ ምስ ተራኸበ ሽዑ ኣሎ ሓደ ርእሰይ ዝቁርፆ ሰብ ጢኑ ዝበሃል ሰብ፣ ምስኡ እንታይ ኢና ሎም ኢምፕሮቫይዝ ክንገብር። ዋላ ኣንቢቢ ኣድያም ትበሃል መሳርሕቲ ከኣ ኣላትኒ። ከምኡ ምስ ቲቲ እኳ እዚኣ ብዙሕ ስለ ዘይተራኸብና እየ። ምስኣ ካብቲ ንራኸበሉ እንታይ ዓይነት ናይ ሜንታል ስራሕ ኢና ክንሰርሕ? ምኽንያቱ ሰብ ብኡ ቆሪፅና እዩ። ነዚ ነገር እዚ ክንገብር ግን እቲ ብድሕሪት ዝነበረ ሰብ ሓደ ሚልዮን ዝበሃል ሰብ ከኣ ናይ ዓበየ ናቱ ስራሕ እዩ ነይሩ ንዓና። ብፍላይ ከኣ ከም ዓወት ንዓይ ማለት እዩ። ናጽነት ሂብና ንሰርሕ ክሳብ ክንዱ ብፍቕሪ ከይተቃየምና እንትርፎ ሓደ ክልተ ሰለስተ መዓልቲ። እምበር ጽቡቕ እዩ ነይሩ በዚ ኣጋጣሚ ናተይ። እስኪ ኣዱ ኸ ኣብ ርእሲ ሚሊ ዘለኪ ነገር ከመይ ነይሩ ስራሕ ኸኣ? ኣነ ደድሕሪ ዝመጽእ ሕቶ ቀቀዳመይቲ ክምልእ ክሕተት እየ። ኩሉ ደድሓሰብኮ እንዳበልካ ኢኻ ዓወት። ዋ! እዋ፣ እንታይ ኣለካ ኢኻ? ኣነ እኮ ብዛዕባ እየ ተዛሪበ እኮ። ኣነ ብዛዕባ ኩሉ ደድሓሰብና ትወስዶ ኣለኻ። ሕጂ ተቕብል እየ ኣነ። እሞ ኸ ከይድና ኣብታ ካሜራ ሕሹ ክንብሎ ንህዝቢ? ወሲድለይ ክኽሰስ። እሞ ከምኡ እዩ ደጋጥመኒ ደሎ ንዓይ ሕጂ በቃ እቲ ዝበሃል ኩሉ ኢሉ ወንድም ኢለ ሓወይ ግን በቃ ከምዚ ምሻሉ። ኣድያም ክሳብ ሕጂ ኣብ ሰውራ እያ ደላ። ቀደም ምሽ ኣብ ሰውራ እንታይ ደኣ ዝበሃል የለን ኢሎሞ እዮም ዝብሉ። ኣብ ዝኾነ ዘረባ ኢንተርቪው ኣድያም እንታይ ኣለኪ ኢሎሞ እንድዮም ኩሎም። እንታይ እሞ ክንብል ኢና? ዋ፣ በለ ባዕሉ ዕድል ዳሃብኩም ንኾንኩም ንዓይ። ሓተካሲ፣ ሚለ ከምዚ ክገልጾ ጸንሐ ወይ ኣብ ገዝኦም ሰርካ ደጋጥመካ? ንዓኻ ከመይ በላ ኣብ ቴሌፎን ወላ ገለ ከመይ ይጋጥመካ ነይሩ? ብኣካል ክትረኸቦም ከለኻስ ንስኻ ምዃንካ ክፈልጡ ከለውስ ኣብ ገጾም እንታይ ስምዒት ነይርካ? እንታይ ይጋጥመካ ነይሩ? ክሳይ ኣይጽበዩን እዮም ዝበዝሕ ግዜ። ከምዚ ሃንደበት ሰይጣን ኮፍ ዝበሎም ወይ ከዓ ዘይተጸበይዎ በርቂ ገለ ኮይኑ ይስምዖም። ገሊኡ ሰብ ምዝራብ ገድፎ። ጥራይ በቃ ስቕ ኢሉ ጥራይ። እንታይ ዶ ኢለ ደኣ መፅአ ገለ ኣይዝክሮን ኢኻ። ከምዚ ብዕድመ ከም ዝሓስብ ዘሎ ወይ ገለ ከምዚ ንእሽተይ ኣይኮንኩን። ሓፂር ዓዲ ወፃኢ ኢለ እየ። ደሓን ይነግረካ እየ። ዕድሜኻ ትዓቢ ጀሚርካ። ነጊረካ እኮ ሓፂር ኣድጊ ወፍሪ ኢሊ ኢለካ። ሳዕስዒሉ ጥራይኻ? ወፍሪ ኢሊ ሳይሆን፣ እዚ ክስታይ ይገብር እዩ። ከምዚ ኣይጽበየካን ዝበዝሕ ሰብ። ገለ ዋላ ካብ መጀመርታ ክጅምር ከለኹ ስራሕ እውን ዝበዝሕ ግዜ ከምኡ እዩ ዘጋጥመኒ። እዚ ድምፂ ብሎ እሞ ዳሕራይ ሽዑ እንዳዕለልካ እንዳዕለልካ ከይድ ከለኻ ሽዑ ይውስኸካ እቲ ዕድል ላዕሊ እዩ ዝህበካ። ሓቂ ማለት ሓቂ እንዳበለ ሽዑ ይቕበለካ። ግን ዳርጋ ክትፈልጠልካ የብለይን ደሓን ዕድለኛ እየ። ሎሚ እየ ዳርጋ ሕጂ ክፈልጡኻ እየ። ከም ምሻሉ ስክፍታስ ይፈጥረልካ እዩ። በቃ ሰብሲ ክቋየቐካ ኣለዎ ወይ ዝኾነ ነገርሲ ዋላ ኣጉዲልካስ ገለ ነገርሲ ክብለካ ኣለዎ ሰብ። ስቕ ድብል ተደኣ ኮይኑሲ ብጣዕሚ ስክፍታስ ይፈጥረልካ እዩ። ሕጂ ንዓይ ሚሊ ብጣዕሚ ምሻሉስ ከምዚ በቃ የሰክፈኒ። ዝኾነ ነገር ከጉድልሲ በቃ ኣይደልን እየ። ምኽንያቱሲ ኣይቋየቑንን እዩ፣ ወላ ሓንቲ ኣይብለንን እዩ። ኣብ ገጹስ ወላ ሓንቲ ነገር ኣይርእን እየ። ተረዲእካ? ሕጅስ በቃ ምስቲ ለሚድካ ጽናሕ ከይተጉድልሲ ክስታይ ትኸውን ምሻሉ ወይ ዋላ ከይትድንጉ ወይ ገለ ከምኡ በቃ ትስከፍ። ምናልባት ወደባ ንብዘይ ቀልዓለም ኣብዚኣ ዝበዝሕ ግዜ ክንሪኣ ከለና ዋላ ኣብዛ ስራሕ ምሕሳው ኣይኮነን። ሰዓት ኩሉ ግዜ ብሰዓታ ዲሲፕሊና ንፈልጣ እንዲና ነብስና፣ ግን ወደብ ፍልይቲ እያ እሞ ምስቲ ዓንተወይ ዘዕለልና ኢኻ፣ ምስቲ ናይ ቆልዓ ጉዳያት ከላ ቀዲማ ትመጽእ፣ ኣብቲ ስራሕ ቀዲማ ትጸንሓካ ኣብቲ ስራሕ እሳ እያ። በዚ ኣጋጣሚ ኸዓ ምስጋና ንቲቲ ንወደብ ማለት እየ። ወደብ ኣብ ርእሲ ሚሊ ዝያዳ ካባና ኸዓ ዝያዳ ፋሚሊ ነገር እውን ከምኩም ኢኹም ኣብቲ ገዛስ ባዕሉ ኢሉ እዩ ዓንተወይ ምስ በዓልቲ ቤቱ ወሊዱ እዩ። በዚ ኣጋጣሚ ትርእይዎ ዘለኹም፣ ካልእ ነገር ሓሲብካ መጺኻ ከይትኸውን ኣብዚኣ፣ ወሊዱ እዩ ተመርዕዩ። ምስ በዓልቲ ቤቱ እውን ጽቡቕ ዝኾነ ርክብ ኣለኩም። ብኸመይ ኢኹም እዚ ኣጥሪኹም? ከመይ ነይሩ ከብቲ ገዛ ምስኦም ዝነበረ ርክብ ከመይ ነይሩ? ምስ ሚሊ ኸዓ ዝያዳ ከምዚ ንገልጾ ዘለና ንሚሊ ኸ ከመይ ረኺብክዮ ብስራሕ ከም ኣላይ ከም ዳይሬክተር? ዋላ ኣነስ መጀመርያ መዓልቲ ማለት እዩ ዝረኣኹስ ከም ተገሪመ። ኣብዛ ናይ ሞሲባ ኮለል ከይብል ታሕት ኣብዛ ናይ ሞሲባ ምስ ወደድኮ ኦልሬዲ ቅድሚ ይፈልጦ እየ ንእሽተይ እዩ ግን ኣተሓሳስቡ እንታይ ዝበሃል ቃ ዓቢ ብዝያዳ ናይ ሚሊ ዝፈትዎ ከዓኒ ኣብ ሰብ ብጣዕሚ ሪስፔክት ኣሎ። ከምዚ ብዘረባ ወይ ብኻልእ ነገር ዘይኮነስ ብፍቕሪ እዩ ዝቐፅዓካ። ሻለ ካልእ ነገር ኣይብለካን። እቲ ኣብ ልዕሊኻ ወይ ኣብ ልዕሊ ተዋሳእቲ ዝገብሮ ፍቕሪ ወይ፣ ከምዚ ከም ደራሲ ወይ ከም ስራሕ ጥራሕ ዘይኮነስ ከም ሓውካ ኮይኑ እንታይ ዝበሃል ዝገብረካ። ሞር ንሱ ሽዑ የሰክፈካ። ኣነ ከምዚ ዝበልከዮ ዓወተይ ማታ ኣብ ገዛ ብዙሕ ነገር ገዲፈ እየ ድመፅእ። ረዲኻኒ? ደንጊ ክመፅእ ወይ፣ ስእሊ ቆፂሩ ከሎ ኣነ ኣብ ገዛይ ክውብል ድኾነ ምሽ የጋጥመካ እዩ። ክትሓልፎም ዘይትኽእል ነገራት የጋጥመካ እዩ። ወይ ቆልዓ ድዩ ዝሓመካ፣ ቆልዓ ዝሕዘልካ ዲኻ ትስእን፣ ገለ ብዙሕ ነገራት ኣሎ። ግን በቃ ብዝተኻእለካ ስንዑስ ከተሐጉሶ ትፅዕር። ኣዎ፣ ኣይ ኖ። ኣነ ኸዓ ተጋግየ እንታይ ክትብል እየ ትፈርሓ ዘለኹ? ሚሊ ኸዓ ንዓይ በቃ ፊወተይ ብጣዕሚ እየ ዝፈትዎ ደፍቅሮ ገለ ከይትብል። ማስታቲት መፀኒ ስለ ዘላ ከይትርስዖ መንጎ እንዴ። ንምንታይ እያ ንዓኻ ዝያዳ ስለ ትፋለጡ ካብ ቀደም ባዕልኻ እውን ገሊፅካያ ኢኻ። እንታይ መስለካ ታሪኽ ፀኒሕ ኣኽባሪ ሰብ እዩ። ፍቕሪ ብፍቕሪ ገለ ምሰለሲ ካልእ ሚሊ እዚኣ ትገልፆ ደላ። ምኽንያቱ ኣኽባሪ ሰብ ኣይኮነን ከይደ ምሸኩም። ኦኬ። ኣይሓስብን። እዚ ስእሊ ሙሉ ተሸንዲኻ ክንዲ ዝዕኖት ገለ ሓሲቡ ከምዚ ወላ ሓንቲ ዘይግደስ ዘይምግዳስ እዩ። ሕጂ ዋላ ኣብ ኩፒድ ናህና ዳንድ ዝሰርሐ ስራሕ ክስቶ ሸንዲሕኒ ኢለ የማርር ገለ ምሽ ሚሊ ግን ከይዳቶ ሚሊ ግን ከይድዎ ገለ ገለ ምሽ ይበሃል። መፅናዕቲ ጀሚርና ነርና ኣብኡ ኣብ በዓል ምራብ ገለ ሰለስተ ከመይ እንታይ ኮና ሕና ዘይተረርና ድና ገለ ንብል ነርና። ተረኣኻዮ የለን ኬርለስ ኣይመፅእ ምሽ በቃ መዓዛና ሻሂ ሰቲ ከም ዝብልካ ገለ ብሎ ሽዑ ሰብ ምስክር። ኣነ ደስ ሓቕኒ ነገራት ክነገር ምናልባት ብዙሕ ግዜ ደጋጊመያ ናይ ቲቲ እያ ነይራ እሳ ኸዓ። ወደበ ሓደ ሓደ ግዜ ትስእል እሞ ናታ ክሎዝ ኣብ ውድእ ተቢልካ ብዛዕባ ካልእ ክሎዝ ኣብ ድስኣል ዘሎ ሰብ ኬር የብላን ኣይግድሳን እዩ። ናትና ወዲና ናይ ኣዱ ድዩ ናይ ጢኒ እዩ ክሎዝ ኣብ ድስኣለስ ኣብዛ ጎና ነይረስ ፊልም ዶ ንርአ ኢላትኒ። ዋ ድምፂ ክኣቱ እንድዩ ተበልኩስ ዋላ ኣጥፊእና ድምፂ ንርአ ኢላትኒ። ዋ ናይ ጢኑ ኣለዋ ኬፍ ድባን ብዙሕ ግዜ ምናልባት ኣብ ሜክ እንተዝመፃ ሰን ደስ ብለኒ። ቃላት ውሒጡ ወይ ገለ ንኽዕርየን ከም ርእሱ ሪስታርት ንክገብር ዝጥቀመለን ዓንተ ወይ ዝክር ነይረ። እተን ብሕዚ ገለ ዝብለን ኣለዋ ነገራት ሰን እንተዝመፃ። ኣታ ሓደ ምሽክናይ ገርህ ፍላስፋ ገርህ ወዲ ገርህ ምሽክናይ ዕድሚኡ ሙሉ ዘባኸነ ክንታ ክገብር ወቲ ብጠባዮም ናይ ጓል መፅናዕቲ ኢሉ ልክዕ ወዲ 19 ዓመት ክኾን ኣሎ ጅትዋ ተዋንክተተኛ። ሓደ ግዜ ታዲያ ዝገርመኒ ኣብዚ መጀመርታ መዓልቲ ንስኹም ጀሞ ኮይንኩም ስኢሉ። ነዊሕ ተመሊሱ ንዓና ከዓ ወሲድና ብኣደይ ኣብዚኣ ዘሎ ሰብ ጋበኛ እንዲ ብኣ ከይመሃርሲ ይብፅሕዋ እቶም ሰብ ደውፅሓ ናታ ናይ ክልቴና ዝነበረት ከዓ ወሲድና መንገዲ መዓት ጉዕዞ እዩ። በፂሕና ተሰላችና ኣብ ቆሪስና ዘሎ መዓት ክሳራ ተኸሳሲሩ ተኸሳሲሩ በቃ ይንሳር ተባልናስ እሞ ካብ ብዘይ ቁም ነገር ንምለስ ኢልናስ ብጀሪካን ሊትሮ ሸጡ ነርኩም እንዳቆዲሐ ምሸጡልካ ሊሊ። ኩላ ሰብ ሊላ ኣሰኪሙ ኣብ መጀመርያ ስራሕኹምስ ነጋዶ ቀይርኩም። ነጋዶ 5 ሊትሮ እንዳ ሊሊ ሒዛ ኣትያ። ኩሉ ወፃኢታት እኮ ተገይሩ እዩ። ማኪና ተንቀሳቒሳ እያ። ኩሉ ነገር ሲ ተገይሩ። ሃሪና ኢና ገለ ኩሉ ነገር እዩ። ኣማራፂ የለን። በሊዕና ሰቲና ኢና። በቃ ሊሊ ተረኺባ። ኣነ ግን ኣብ መሲባ በዚ ኣጋጣሚ መወዳእታ በቃ ኩሉ ግዜ ድናፈቓ ነገር ኣብ መሲባ እንተነይራ፣ ኩሉ ግዜ ኣብዚ ስራሕ ንወፍሮ ሰብ ኣብ ደገ እዩ ዝበልዕ። ናይ መሲባ ነገር ፍሉይ ነይሩ። በዚ ኣጋጣሚ በዓልቲ ቤቱ ንሚሊ ክትምስገን ኣለዋ። ካብቲ ስእሊ ንላዕሊ ኣነ ንግሆ ይዝክር እዩ። ኣነ እዚኣ እንኮ ምሕማም ስለ ዘለና እዩ። ካብ ገዛ ክትብገስ ሃለፍታ ኣለኒ ዝብል። ኣነ ካልእ ከመይ? ኣታ ሃለፍታ ገይርልይ ኣሎስ ቁርሲ ተዳልዩ ምፁ እንዶ ዓወት ቁርሲ ዳ። ሕጂ ኩሉ ግዜ፣ ቁርሲ ስራሕ ኣብቲ ገዛ ምሳሕ ስራሕ በዓልቲ ቤት ንዓና ዝገብሩ። ኩሉ ውዑይ ብውዑይ ትኩስ ኦሪጂናል ኢና ንበልና። ከመስግና በዚ ኣጋጣሚ። እሱ እየ ዝናፍቆ ነይረ ልዕሊ ኩሉ ማለት እዩ። ናይ ሰላም እዩ በዚ ኣጋጣሚ። ተብፅሓለይ ምስ ከድካ ገዛ ክሳብ ዝትርእዮ። እዚኣ ዘይትርስ ምስ ኣበለት ንኸውፀኒ። እንታይ ኢሎም ኢኻ ትብለካ? ኣነ ግን ዝብል እንታይ ድዩ? ፍሉጣት ብመግብሲ ሰላም ቁርሲ ኣሎ እዩ ትብል ዓወት እዩ። ምፂላ ትንባሆቕካ በዚኣ ድና። እታ ትገርመኒ ኸዓ ናይቲ ገዛ ናይ ሰላም ሻሂ ትፈትዋ እያ ኣድያ። ሰላመይ እታ ሻሂ ክባ ወላ እታ ቅጥፍ በጃ ክነትወዲ ንገር እየ። ንኣኸለ ይበል እየ፣ ስደደለ ይበል እየ፣ ትወዲ። በዚ ኣጋጣሚ ከም ተዓወት ዝበሎ ብሽም ሞሲባ ሰላም በዓል ቤት ሚለይ ብዝሕ ዝበለ ምስጋና ንህብ ኣለና። ካብ ትዝክሮ ዘኩርታት ኣሎ? ኣታ ኣነ እንታይ ድዩ ትዝክርታ ቲቲ ካርትሽ ገይራ ምሽ? እውይ፣ በስመ ኣብ። እዋ፣ እዚኣ ከየበላሽዋ ኣነ እዚኣ። ካልእ ሰብ ክገልጻ ዓይሽ። ክትግለጽ ከላስ። ሰላም። ኣብዛ ቪድዮ ብዛዕባ ማጂክ ፓስ ኣርጋን ዘይቲ እየ ከላለየኩም። ማጂክ ፓስ ኣርጋን ዘይቲ ካብ ሞሮኮ ዝፈሪ ኮይኑ ንፀጉርና ድማ ብዙሕ ጥቕምታት ይህቦ። ንኣብነት ሰራውር ናይ ፀጉርና የሐይለልና፣ ንፀጉርና ከይረግፍ ይሕግዞ፣ ብሰለስተ ዕፅፊ ፀጉርና ክነውሕ ድማ ይሕግዘና። እዛ ዘይቲ እዚኣ ብዙሕ ጥቕምታት እዩ ዘለዋ። ምስ ዝኾነ ዓይነት ፀጉሪ ድማ ትኸይድ። ኣብ ገዛኹም ኮይንኩም ብኢንተርነት ብዘይ ዝኾነ ፀገም ክትእዝዙ ትኽእሉ ኢኹም። ንዝያዳ ሓበሬታን ሓገዝን ብትግርኛ ክትእዝዙ ምስ ትደልዩ ኣብዛ ፅሒፍናልኩም ዘለና ቴሌፎን ደውሉ። ወይ ድማ ኣብ ዝተጠቒሱ ዘሎ ድኳናት ንኸይድኩም ክትገዝኡ ትኽእሉ ኢኹም። ኣነ እታ ናይ ካርች ገለ ደቂሰ ነይረ ሽዑ ግዜ ብዙሕ ኣይስትብለኒ። ግን ሓንቲ ዘኸይፈኒ ነገር ነይሩ። ሓደ ሓደ ግዜ ንዓና ዘይርዳእና ንገብሮ ነገር። ሕጂ ሚሊስ ከምኡ ብለኒ፣ ዓውሲ ወይ ዝኻን ኣብ ገጽኩም ኣለኹ ዝጎለኒ ሽዑ ብኤዲት ከይደስ በቃ ይቕየረኒ። ከምዚ ኢሎም ሰሪሖማ ዝብል ኣሎ። ዝሕጎሰኒ ነበረ ነገር፣ ሚሊ ክስሕቕ ክሪኦ ከለኹ፣ ዓንቶይ በዓል ዘኪርዋ እምበር ይቕየር ሽዑ። ሓደ ደራሳይ ጸሓፊ ክስሕቕ ተሪእኻዮ፣ ጽቡቕ ኣለኹ ኢልካ ንነብስኻ፣ እንታይ በሃል ትገብራ ህጻና፣ ባዕልኻ ኣነ ጽቡቕ ኣለኹ ይትብልኒ ኢኻ መቸም። ሚሊ ኩሉ ግዜ በቃ ብኸመይ፣ ኣብ ዝበዝሐ ግዜ ኣነ ንስኻ ንቀባበለሉ ዝነበርና ነገራት ተሃተውተው ንብሎ ዘየለ ዲያሎግ ንእትዎ እሞ፣ ድሓር ግን ጽቡቕ ነገር ሒዙ ዝወጽእ፣ መልክዕ ሒዙ ዝወጽእ፣ እሱ ክስሕቕ ክሪኦ ከለኹ ብጣዕሚ እዩ ድኽየፍ ነይረ። ዋላ ዓንቶይ እውን ከምኡ ኢለ፣ በቃ ኣብ ጎንኻ ዘሎ ሰብ፣ ኣብ ጎንኻ ዘሎ ዝብሎ 10 ግዜስ በቃ እቲ ሓደ ዓይነት ለቨል ኾን ስምዒት ዘለዎ ዝኸውን ዝነበረ፣ ገዛስ ትረኽበለይ ዶ ኢልኒ ሓደ መዓልቲ ሓደ ወዲ። ዋ፣ እንታይ ኢሉ እንድብሉ ኢለ ኣነ ኸዓ። መዓስ እያ ተኾን ደላ እዚኣ? እታ ኣነ ንስኻ እንተቃየርናላ። ኣነ ደላላይ ገዛ ኮይነ፣ እሱ ኸዓ ታክሲስታ። ዋ፣ እቲ ገዛውቲ ናብቲ ጎተራ ኢኻ። እንታይ ኢልካ ዝሓወይ ኢለስ? ገዛ ደልየ ነይረስ ገዛ ትሓተለይ። ኦይ፣ ኣነ እኮ ገዛ ገለስ ኣይፈልጥን እየ ደላሎ። ሲሪየስ እዩ፣ ኣይስሕቕን እዩ እቲ ወዲ። ኣብዚ ግን ኣለዉ ዝፈልጦም ኣምሓሩ ገለ ዝድልሉ እሞ፣ ሰብ ዶ ከተሓዘካ ኣብልዋ። ናትካ እየ ደልየ ኢሉ። እሞ እቲ ሓወይ ኣነስ ገዛ ኣይድልን እየ ይብለካ ኣሎ። ደይድል እንተኾንካ ደኣ እንተኾንካ ኣብቲ ሞሲባ ኮለል ክትብል ትውዕል ኣለኻ ኢሉ። ኣኸይፋትኒ ሽዑ፣ ኣታ እንተኾንካ እታ ካብ መጀመርያ ትብል። ናይታ መዓልቲ ኢልና ከዘክረካ። ኢና። ሽዓ መዓልቲ እናተሳኣልና ኮና ማይ ተቐጥቂጥካ። ሓፂር ስረን ማልያን ጥራይ ኢኻ ገይሩ መፂኡ። ውዕ። ውይ፣ በስመ ኣብ። ዝተቐየረላ መዓልቲ። እዋ። ተቐየረላስ፣ ውይ። መኪና ነይሩ። እዋ። ናብኡ ኣትዩ ሽዓ መዓልቲ ካብ ማይ ተቐጥቂጡ። እዋ። እዚኣ እስከ። ክሳፍር ስዳንጋ እዩ ተሰሚዕኒ። ስእሊ ከማን ነይራ፣ በታ ክዳንካ ዝተሰኣልኳ ስእሊ ነይራ። እታ ጸላም ክዳን ዝተሰኣልኳ። ናይ ሽዑ መዓልቲ ካልኣይ ማይ ምቁሪ እዩ ከዓ ሕሰቡ። ቆራጽ ክዳን እየ ገይረ መፂአ። ክልተ መዓልቲ እምበር ብድሕሪ ዝሓለፈ ግዜ ከዓ ልክዕ ከም ኣብ ገለ ተሃሪመ ዶ ኣይጸንሓንን ኣብ ገዛ ንዓ ሰላም ገለ ኮቦርታን ገለን ክባን ተቐፍቂፈ። ደሊኡ ዝረኽበኒ እቲ ቁሪ ንዓይ። ክርዳእካ ኣለዎ። እቲ ናተይ ስራሕ ኩሉ ኣብ ደገ ጸሓይን ኣብ ቁርን እዩ። ኦኬ፣ ኣብታ ፓርቲ እዚኣስ ቁሪ እዩ ነይሩ ዳይሬክተር። ሽዓ ተቐጥቂጥካ ግን ኣነ ተስፋ ንሳ ኣይከረትን። ተሃሪምና ኢና ገለ ነዘን ኣዋልድ እንታይ ንገብር? ኣብ ገዛ ከዓ ሰን ስእሊ ንሕና ከዓ ንፅበ እኮ ኢና ዘለና። ሰዓት ክንደይ መፂና ኣብኡ ኮፍ ኢልና። ብኸመይ ንምፃእያ? እወ። በቃ እዚኣ ዓወት ጥራይ መፍትሒ ክገብረላ ዝኽእል፣ ወላ ሓንቲ ክገብር ኣይክእልን እየ ገለ። ሰብኣይ፣ እወ፣ ዘኪረ፣ ረሲዐያ እንድያ እዚኣ። ሓሲኹም ኢኹም? ሓሲና? በስመ ኣብ ወወልድ ወመንፈስ ቅዱስ፣ ኩሉ ቀጥቀጥ። ኖ፣ ኖ፣ ቀጥቀጥ ነይረ እንድዩ፣ ግን ወሲኸሉ እቲ ምንቅጥ። ነይሩ እቲ ማለት ተወሲኹ። ወደይ ሓቂ ዘረባ፣ ከማይ ኢልና ክንሰርሕ ኣይንኽእልን ኢና። በታ ዝነበርኩ ኣነ። እዚአን ማሚቆን ኣብኡ እቲ ፈርኔሎአን ገይረን ሻሂአን ገለ ወሓሒጠን መግበን ገለ እየን ጸኒሐን። ንሕና ብደገ ኢና መጺና። ካሜራማን ኣሎ። እሱ ኸዓ ሕማም፣ ሕመም ኢልናያ ንእሽተይ ንዑ ኸዓ። ንእሽተይ ሕመም ኢልናያ፣ ነታ ናተይ ንእሽተይ ወሲኽና፣ ምልእቲ ሕማም ጌርና ወጺእናያ እታ ስእሊ። ክስድዱ። እው ክስድዱ። ኣብኡ እኮ ኢና ሎማዓንቲ ውዒልና። እዎ። ኣብ ገጽ ኣንብቦ ሕማመይ ኢለ። የዕለልናዮን ደይሓመናዮን የለን። እንታይ ደኣ እማ፣ ኣብዚኣ ከማንሲ ካሜራ ሴት ክገብሩ ከለውስ እንታይ ክንብል ጸኒሕና? እዚኣ ምጽባይሲ፣ ምጽባይሲ ከም ገለ እያ፣ ምሻሉ? ኣብ ስእሊ ትሕሰብ እሞ 4 5 ሰዓት ኣብኡ ኮፍ ኢልና ደይተበሃሃልናዮ ነገር የለን። ደይሓመናዮ ሰብ የለን። ኣንታ ይመጹ እንድዮም። ኣብ መጨረሽታ ኻስ ሓይሞም ገለስ፣ ኩሉ ኣደንጊጾምና ንጽባሒቱን ገለን፣ "ዓወተይ ሒሽካ ዶ?" ገለስ ሓሲና ብሉ ሕጂ። ኣባልስ ቅድሚ ምኻደይ ክዛረብ ኢለ። ኣነስ ትገርመኒ ብድሆ ነይራ፣ ዝበዝሕ ብዙሕ መስሓቕ። ሓደ ግዜ ናትኩም ኣይነበረትን፣ ናትና ሲን ዝነበረት፣ ሓዋ ንዓኣ ገዛ ምጻእ ትብል ሰብ ነይራ። ሕጂ ክንስእል ኢልና ኸድና፣ ኣብ ፊቸር ፓርክ ኢና ንስእል ነይርና። ንስእል ታዋህ ከኣ ነይሩ። እቲ ኤዲተር ከምዚ ጸሓይሲ፣ እታ ድሕሪ ሰዓት 3 ዘላ ጸሓይ ትፈልጣ፣ ቀልጢፋ እያ ትኣትው እናበለት እያ ትኣቱ። ጸሓይ ከይትውድኣና እሞ ነታ ዚንጎሚኖም ከኣ ክንስእላ ገለ ኢና ንብል። ንስእል፣ ትወርጦ ኢኻ ትወቱ። ኣብዚ ዳቕጨይ ከይዳ እያ በዚ በልሓ። ዳቕጭ መጺኡ ከሎ። እንዲያውም እኳ ንሰዓት ገለ ከነርከላ እቲኣ እንዳበልና መጽኣ፣ መን ትፈልጥ ኣሎ፣ መን ትገብሮ፣ እንታይ ትገብሩ ኣለኹም ገለ ይኮነ። በዚ ካልኣይና ነስ፣ እወ፣ ንሕና ከምዚ ከምዚ ኢና ገለ ኢለስ፣ ወረቐት ኣለኩም ፍቓድ ገለ። እስኻ ከ ወረቐት ኣለካ ገለ ድቕድቕ ኢልካ። ኣታ ንስኻ ግን፣ ኣታ እዚ ናይ ኤርትራ ሙቪ ከምዚ ከምዚ ኢልካ ኣብ ዩቱብ ኬድካ ክትሪኦ ትኽእል ኢኻ፣ ትኽእል ኢኻ። ገለ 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 ኣሎ። ሓደ ሓደ ግዜ ሰብ ክትደፍሮ ከለኻ ይመስለኒ፣ ክብለካ ይደፍር፣ ኩላ ትደፍር፣ ገለ ገለ ገለ፣ ነስ፣ ሕራይ ሕራይ ኢልና ንኸይድ። ከይዱ ልክዕ ፖሊስ ይሕብረና። ንኺድ፣ ቦታ ንቐይር እዮም ዝብሉ። ኣነ ኸዓ ንኺድ እያ፣ ኣይንቐይርን፣ ፍጹም ካብዚኣስ ኣይንቐይርን። እንታይ እዮም ምስ ወረቐትና ኩሉ ሰብ ክሳጋጥየና ገለ ኢና ንብል ነርና። እቲ ኦዲየንስ እንድያ ትፈልጦ የለን፣ እንተኾንኩም ኣቋሪጽኩማ፣ ናይ ኤርትራ ፊልም ጅምር ቋርጽ ገለ ዝብል እዩ። ሓደ ሓደ ግዜ ሽግራትና ብዙሕ ኣይርድኦን። ሽዑ ኣነ ንኺድ ንስኣል ትበሃል፣ ልክዕ ንውድእ ኸ ንብል ፒክ ኣፕ ፖሊስ እያ ትመጽኣና። እዞም ፖሊስ እኮ። ኣላ ብላዕሊ ትእዛዝ ትእዛዝ። ኣነ ዝገርመኒ ሰብ ከምኡ ኢለ ኬርለስ። ወላ ሓንቲ ኮይና ከምዛ ታክሲ ጌርና ንጉዞ ሻት ዝኸደልና። ግልፍ ኣይለስ ፍሽኽ እንዳበለስ። ንውሽጢ ከይኮንካ በዚ ናይ ፒካፕ በቲ ናይ ድሕሪት እዩ። ወላ ምሻለካ ሰብ ድሬካ ወላ ኪት እዩ። ንሱ ፖሊስ ወረስ እንካ መንቀሳቐሲና ኣሎ ክብል በስ እሞ ክትከዱ ኢኹም። እሞ መንቀሳቐሲና ኣሎ። እሞ ንሕና ባዕልና መፂና ክትከዱ ኢኹም። ኣነ ስኻ ባዕሊ እታ ናይ ፅባሕ ሰላም፣ እታ ናይ ዓንተይ ሰላም ከመይ ይገብራ? ኣሳሚ ኢሉ። ኣሓ፣ ወፂ ክስእል። ማለት እንታይ ይኾነለይ? ክስእል ከይደ ዳርጋ ሰለስተ ስራሕ ገለ ሰሪሐ፣ ሰለስቲኤን ተኣሲረ ኣለኒ። ኣሃ፣ ለሚድካ ኢኻ? ለሚደ፣ ክልምዶ ከይተፈተኹ የጋጥመኒ። ሽዑ እንታይ ኢኑ መጀመርታ ሓሪቑ ገለ እንታይ ገይሩ ነይሮምና ሰባት ካብ ቁሩብ ፍርሕርሕ ኢሎም ገለ ደንዲኖምና ገለ ዓይነት ኮይና ማለት እዩ። ሕጂ እንታይ ዝሓስብ ዘለኹ ከብፅሑና እዮም ክመልሱና እዮም እንታይ ሓስብ ነይሩ ምስቶም ፖሊስ ኣብኡ ዘሎ ክንላለ ኢና። ወላ ሽዑ እስከ እብለ ነይሩ ክንላለዮም ኢና ድሕሪ ሕጂስ ፀገም የብላን እዚኣ ሎማዓንቲ ከሲርናያ ስራሕ ሓንቲ ተምፃልና እያ ንድሕሪ ሕጂ ኣይፃብኡናን እዮም ገለ። ሕጂ እንታይ ይመስለኒ ኣሎ ግን ኣብፅሕ ኣቢሎምና ተዘርዛሪ ክመስልና ክስእለ ኢና ሓስብ ዘሎ። ወዲ ሓወቦይ። ግን ተመልሳ ኣሽኮር። ካብዚ ከዓ ናብቲ ሓደ ክትኸዱ ኢኹም። ኣብ ሓደ ወሲዶም። እሶም ዶ ውድኡና? ኣነ ነዲደ እየ ዘሎ። ሕሞ ሕጂ እንታይ ኢኻ? መንቀሳቐሲ ኣለና፣ ፍቓድ ወረቐት ኣለና፣ ኩሉ ኢለ። ሓሪቐ ከምዚ ኢለ ናይ ሂንዲ ተዋሳኢ መሲለ። ገለ ኢለ እቲ ሓላፊ ቅጭ መጭዎ እዛ ኣቃም። ምን ነው አንተ እንደ ኃላፊ እንደዚህ ቁጭ ብለህ እንተኮርፋለህ ገለ። ንዓቶም መደይ ገለ ገለ ዘሎ ቁርቁር ወሲደ ከምዚ ቁርቁር በቃ። ኣንታ ኢላ ከፀውዕ ንዓሞ ኢለ ዩቲብ ዝርኢ ንሕና ከምዚ ኢና። ኣብ ሰሙን ሰለስተ ግዜ ኢና ንእሰር ንሕና። ሽዑ ንፍታሕ ንስእል። ሕጂስ ክሳራስ ናባና እዩ ዝመፅእ። እዚ ንሕና ዳይሬክተራት ኢና ከምዚ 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 ገለ። እሞ እዚ ግድን እኮ እዩ ኣብ ፖሊስ ክፃር። እሞ ተፃሪዎ ከምዚ እሞ ፍቕሪ ወረቐት ገለ በሃል። በዚኣ ቤላ ንመፅእ እዩ። ኣብ ኤርትራ ከመይ ኢሎም ዕላል እዮም እቶም ፖሊሳት። ኦ፣ ክገድፉና እዮም። ቀስ በል ኣውርድ። እታ ስምዒት ኣውርዳ፣ ኣዝሕላ። ዕላል እዮም። እታ ዓለም ይኸፍቶ እንደሊ እሱ ወላ ሓደ ይኮን። ኣነ እሱ ወላ ሓደ ፍሽኽ ኢሉ ምስ ኣውነ ዕልል ከመይ ከመይ ይበሃል። ብኸም እንዳተፀበናስ በቃ ንሳፋሪ ዘሎ ናብኡ መደበር ክትከድ ፍሽኽ በል። እዚ ኩሉ ካብ ዓና ናብኡ ክላዕ ጉዳይ ክላዕ። ባስታ ይኸይድ ቀፂሉ ካብ ምስ ኣውቲስታ ገለ እዚ ዓጂቦምና ኣብ መኪና ሰቒሎም ምስኦም ላዕለ ለኸይድ ከመይ ማለት ከመይ ዝሰፈሩ ከመይ ነይሩ ገለ ካልኣይ ሓደ መደበር ፖሊስ ንኸይድ ከዓ ከምኡ ኤኒወይ ክንሓድር የብልናን ተባሂሉ ዳርጋ ናብቲ ትካል ተደዊሉ ናብቲ ፕሮዳክሽን ተደዊሉ ገለ መፂኡ እታ መዓልቲ ሙሉኣ ተወሊዓ ካብ ሰዓት 8 ምሸት ገለ ኢና ተፈኒና። እሱ ከማን ክዕፆ እዩ ሰዓት 7 ሰዓት 6 ክዕፆ እዩ ክትሓድሩ ኢኹም ተባሂልና። ክሕድር ድኻ ኣብ ገዛኻ ኣይከማን ነይሩ። ዳርጋ መቸም ከምዚ ናቱ ተስፋ ነይሩ። ኦኬ፣ ለሲ ንስሕቕ ዕላል ጀሚርና ገለ ምስኦም ገለ ኣቲ ናባይ ጥራይ ኣልጊብካዮ እምበር ዳሕራይ ተረጋጊእኻ ኢኻ። ኣብቲ እንዳ ክስኣቲስ፣ ኣብቲ ቤት ማእሰርቲ መግቢ ምፅልና ኢሉ። መግቢ ምፅእ ኢልዋስ፣ ኣብዚ ኮይንኩም ክትበልዑ ጥራይ እዮም ዝብሉ። እቶም ገሊኦም ካብ ቆረብቶም ተጣላቕ ይነበርናኻ፣ ጢኒ ሶፋል፣ ጢኒ ሶፋል። ዋላ ንጥመ፣ ዋላ ንጥመ። ኣብታ ምውፃእናስ መኣዲ ክመፅእ ቀሪባ። ኣነ ወዲአ ኣለኹ፣ ኩሉ ሕርቃን ይኹን ገለ ንብላዕ ገይረስ ከምዚ ገዛና እየ ገይረ። ንብላዕ ኢለ ይእዝዝ። ሓደ ነይሩ እሱ፣ ኣታ ጭንቐስ በል ገለ እዮም ነይሩ። ሓደ ኣታ እንታይ እሞ ኖርማል፣ እንታይ ገለ ገለ ኢሉስ፣ ንሚሊ ተደጊፎ ሓደ ሰብ። ከምዚ ተደጊፎ፣ ኖርማል ገለ በስ ኣብዚ እንታይ ትገብር ገለ ዓይነት ኣይኮነን። ኖርማል። ገለ ገለ ኣነ፣ ድሓር ሚሊ ዝዕለም። ሽዑ ዝገበረለይ ማሳጅ ክሳብ ሎሚ በቃ። ገለ እዩ ዝብል። ኣፉ ኣይፈርሕን። ከምዚ እንታይ እያ መሲላ ጸኒሓ ግን እታ ናይ ጢኑስ ከምዚ ኣይንብላዕ እንዳበለስ ንዓኻ ከዓ ተኪሩስ ብላዕ ዝብለካ እያ ትመስለን ጸኒሓ። ከምኡ ዝብለን ዘሎ ሕጂ ድሓር እያ ትረኣይ። ናይ ኤማ እንደ ዘኪረ፣ ኤማ ናትና። ሓደ መዓልቲ ናይ ገለ ይንፋን ኮፍ ኢልና ንዕልል ነርና፣ ንዘናጋዕ ነርናስ ተባኢሳ ሓንቲ ጓስ ሃሪማቶን ሓደ ወዲ። ሕጂ ሓሪቑ እዩ ማለት ጓል ንወዲ ትሃርም ገለ ኢሉ ሓሪቑ። ኩላትና ነቲ ወዲ ንሕዞ ኣታ ግደፋ እንዶ ገለ ሰሓበት ዋጭጭ። ኤማ ሃንደበት መፂኡ ነዛ ጓስ ጉንዲ እዝና ኣይፈልጣን ኢኻ። ጋብ ኣቢሉስ እታ ትብለስ ሽጣራ፣ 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 ሽጣራ። ኤማ ብሽጣራስ ከምኡ ጌርካ ማለት ሲ ጓል ሲ ወዲ ይህረም ኢሉ እንድዩ ከድህላ እንድዩ ደልዩስ ካብቲ ወዲ ላዕሊ ግብ ኣቢሉስ ኣታ ትብለላስ ሽጣራ። ኣታ ስነ ስርዓት ግበር ኣታ ስኻ። ሶስ ኣጆ ክስቐ ሽጣራ። በዚ ኣጋጣሚ ጆኪ ማለት ከም ዝነበርካ እቲ ክንዕሎ ዝወዓልና ኣብ ስራሕ እውን እቲ ፍቕሪ ትፈጥሮ ብከምዚታት ነገር ስለ ዝተፀናናዕና ዝያዳ ኢና ከምዚ ዓይነት ጆካት ንጠቃቐም ዘለና። ኮይኑ ኮይኑ ግን ናይ ኩላትና ፍቕሪ፣ ናይ ኩላትና ሓደ ዓይነት ምርድዳእ፣ ነቲ ኣርት፣ ነቲ ሒዝናዮ ዘለና ሞያ በታ ዓቕምና ዝኸፈልናዮ ሳክሪፋይ መውሲባ፣ ከም መውሲባ ክሳብ ሕጂ ኣኺልዋን ጽቡቕ። እስኪ ናብ ህዝቢ እስኪ ንእቶ፣ ናብ ኦዲየንስና ንእቶ። ከመይ ነይሩ ኣብ ህዝቢ ተቐባልነታ? እንታይ ርእይቶ መጸና ነይሩ? በቲ ዝመጸና ርእይቶ ኸ ብልክዕ ተግቢርናዮ ዲና እቲ ናይ ህዝቢ ርእይቶታት? ምናልባት ሰብ ከከም ሕብሩ ከከም ገጹ ብዙሕ ዓይነት ነገራት ይለዋወጡ፣ ይፈላለዩ። ገሊኡ ጽቡቕ ዝብል ነይሩ ክኸውን ይኽእል። ገሊኡ እቲ ንትንክፎ ዝነበርና ቃላት ድዩ ወይ ኣብ ንኽደኖ ቃላት ድዩ ወይ ኣብ ቃላትና ገለ ዝኾነ ርእይቶታት ነይሩ ወይ ናይ ሰብ በብወገንና ዝመጸና ነይሩ እዩ። ብጀካ እቲ ኦፊሻሊ ኣብቲ ዩቲዩብ ዝመጽእ እሞ ከመይ ነይሩ እስኪ ካብ ኦዲየንስ ዝመጽእ ነበረ? ብኣኻ ክጅምር፣ ኣብኣ ከለኻ ጢና ሓወይ ናብዚኣ ክንከይድ። ክትሓሽ ከምዚ ምድጋም ከይኮን በርታ ስራሕ ምስ ኣንበብና ከምቲ ኩላ ክብተቶም ፈቲናያ ገሊና ምስ ሚሊ ብዙሕ ርክብ ስለ ዝነበርና ከዓ ኣብቲ ካስት ከዓ ዓብዪ ገለ እዩ። ክንዲ ናይ ሚሊ ናይ ኮን ትፅቢት ውስጥ ትፅቢት ነይሩ ወይ ሾው ነይሩ እናተስሐቀ ገለ እምበር ይፈርሕ ትፅቢት። ዳርጋ እቲ ብብዝሒ ሙሉእ መዓልቲ ኮሜዲ ዝውዕለ ከዓ እቲ ናይ መጀመርታ ግዜ ናተይ፣ ናይ መጀመርታ ሪፈረንስ ኣብቶም ከምኡ ዓይነት እዩ ነይሩ ናተይ። በቃ ካብ ሰብ እየ ዝፅበ ነይረ። ከምቲ ዝበልካዮ ካብቲ መጀመርታ ናተይ ናይ ቲቲ ቁሩብ ፅዕቕ ኢሉ ነይሩ። ሽዑ ናባኹም ገለ መፂኡ ከዓ ሽዑ ፅቡቕ ከምዚ ሞራል መፂኡ ገለ ገለ መፂኡስ ብጣዕሚ ተሓጒስ። ከምዚ ወላ ካልእ ስራሕ ከይሰራሕካስ ንዓ ጥራሕ ስኢላ ተትቕፅል፣ ንዓ ጥራሕ ተትሰርሓ ገለ ገለ ኢና ንበሃል ነይርና። ንዓይ ብጣዕሚ እዩ ከምዚ ብዙሕ ነጥበ መቐይሮ ዘለዎ ነገራት ናይ ህይወትካ ደረጃታት ኣለዉ። እዚኣ ከምዚ ቀይራትኒ ከም ትኾን ሓስብ ገይራትኒ ገለ። ኣብዛ ኣዲስ ምስ መጻእኩ ወላ መጀመርታ ዝረኸብክዎ ሰብ ንሱ እዩ። ኣብ ኮፒ ክኣቱ ከለኹ እቱ ምስ በልኩ ጥራሕ እዩ ዝኣተኹ። እንታይ ኣሎ ስራሕ እዩ። ንዓይ ደኣ ጽቡቕ ተኣቲኻ ምስ ኣብ ኮፒ እቲ ሓደ ሓሳብ ክልቲኤና ኣምጺእና ገለ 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 ጌርና ንዘእተና። ብኸምኡ ጌርና ከድና። እዛ ስራሕ ምስ መጸትካ ዝያዳ ካልኣይ እቲ ደረጃ ዝወሰኸሉ ገለ ማለት እዩ። ወላ ኣብቲ ኮመንት ገለ ወላ ሓንቲ ሕማቕ ዘይሰምዕ። ወላ ንዑ ዝከፈሱ ንዓይ መጺኦም ሰባት እዮም ዝዛረቡ። ኣንታ ከምዚ ይመስለና ገለ ገለ እዮም። ሕጂ ተራ ሓይሊ ናቱ ናይቲ ኣጸሓሕፋ ዋላ ናቱ ኮሚክ ኮነ ነይሩ ዝጸሓፍ ዋላ ናቱ ሽኡ ዝነበረስ ናቱ ክሳብ ዝነይሩ ሓጸርቲ ምባል ነይሩ። ከምዚ ንዓይስ ዓበይ ነጥቢ መቐየሪ እቲ ዝረኸብክዎ ንኣሽቱ ዋላ ይውሓድ እቲ ሞራላት ዝለዓዓል ናይ ካልእ ሰብ ማለት እዩ። ዓቢ ሞራል ካልእ ከም ዝሓስብ። ወደበይ ከ ከም ኣብ መወሲባ ተዋሳኢ ዘለኽ ምናልባት ናይ ህዝቢ ዝወሃብ ዝነበረ ርእይቶታት እንታይ ከመይ ረኺብክዮ? እቲ ካብ ህዝቢ ዝመጸኪ ነበረ ብውልቂ ክኸውን መጸኪ ነይሩ እዩ ርእይቶታት። ብሓፈሻ እውን ብሞሲባ እየ ዝብል ኣለኹ እምበር ብውልቂ ንዓኺ ዘይኮነስ ብሓፈሻዊ ብዛዕባ ሞሲባ ዝመጽእ ነበረ ርእይቶታት ከመይ ትቕብልዮ ነይርኪ? እንታይ ፍሉይ ነገር ትዝክርዮ ርእይቶ ዝመጸኪ? ተደጋጋሚ እቲ ዝመጸኒ ካብ ናይ ሰብ ርእይቶ ንሱ ኸኣ ዓንጅልኪ ተቐይሪ ዝበዝሐ ሰብ ማለት እዩ። ወላ ኣብ ቤተሰበይ ከይተረፈስ እንታይ ትኾኒ ኣለኺ ሳዕ ድብሉኒ ማለት እዩ። ኣብቲ ናይ ብሓቂ ህይወትካስ ከምኡ ትነብር ዝመስሎም ማዕረ ክንዱስ እንታይ ዝበሃል ይገብርዎ ማለት እዩ። ከምኡ ክብሉኒ ከለዉ ግን ኣነ ወላ ሓንቲ ነገር ኣይተሰምዐንን። ኦኬ ኣምፂአ ኣለኹ መሲለ ኣለኹ ማለት እዩ። ኢቲትስ መሲለ ኣለኹ ማለት እዩ ኢለ እየ እንታይ ዝበሃል ዝገብር ነይረ። ሓፈሻዊ ግን ካብ ሰብ ዝኾነ ምሽ ሕማቕ ይኹን ፅቡቕ ርእይቶ ምቕባል ፅቡቕ እዩ። ነቲ ፅቡቕ ነገር ትቕበሎ፣ ነቲ ሕማቕ ነገር ከዓ ትገድፎ ኢኻ። ፅቡቕ እዩ ነይሩ። እወ፣ ማለት ከምዚ ከተብሎ ተኾይንካ ከምዚ ኣብ ውሽጥኻ ኣቲኻ እቲ ሰብ ድብለካ ማዕረ ድፀርፈካ ሰብ ኣሎ። ዳኸል ኮነ ተሃላይ ከምዚ ወደብ ሃላይ ድብለካ ኣሎ። ሕጂ ማዕረ ኣብ ናትካ ክሰይ ኣትዩ ክብለካ ከሎ ቁሩብ ይስምዐካ እንዲ ግን ኣይስምዐንን ኢኻ። ኦኬ ናይ ብሓቂ ክሳይሲ ነቲ ሰብሲ እሚነ ኣለኹ ማለት እዩ ኢለ ስለ ዝኣምን ማለት እዩ። ሚሊ ከም ምናልባት ካባና ንላዕሊ ንስኻ ከም ጸሓፊ ናይታ ስራሕ ምዃንካ መጠን ብውልቂ ዝመጸካ ነገራት ኣሎ። ኣብ ጽሑፋትካ ክትቅይሮ ዘለካ ድዩ? ኣብ ቃላትካ ክትጥቀመሎም ዘለካ ድዩ? ወይ እውን ናይ ዓይነት ኣንግል ሒዝካ ክትጽሕፍ ሲትኮም ስለ ዝኾነ ሓንቲ ተወዲኣ ምታ ትቕጽልሲ ካልእ ዓይነት ነገር ሒዝካ ከምዚ ዓይነት ኣንግል ሒዝካ እስኪ ምጻእ ኢሉ ብዝተፈላለየ ብሃገራዊ ይኹን ብማሕበራዊ ይኹን ብገለ እውን ይመጸካ እዩ ርእይቶታት እሞ ከመይ ይመጸካ ነይሩ ንዓኻ ከ ከመይ ትቕበሎ ነይርካ? እንታይ ጽልዋ ኣሕድረልካ ነይሩ ትጽሕፎ ዝነበርካ ወይ ተቐቢልካ ካብቲ ርእይቶታት ናይ ሰብ እንታይ ዓይነት ትጥቀም ነይርካ ትገብሮ ዶ ነይርካ? እዋ ዓወት እንታይ እያ መሲልካ ካብ ሻምነይቲ እንድያ ቀንዲ በዳሂት ኮይና። እሱ መጀመርታ ዳርጋ እቲ ሸሞንተ ክፋል ጽሑፍ እዩ። ኣብ 5 ወርሒ እዩ ወሲድለይ ክጽሕፎ። ኣብ ገዛ እዩ በይነይ እየ ስቕ ኢለ ዝጠናፍሖ ነይረ። ድሕሪኡ ግን እቲ ተጽዕኖ በዚሑ እቲ ቪወርስ ደይቡ ላዕሊ እቲ ኮመንት ማራ ክስታይ ኮይኑ ግን ናይ ሞሲባ ፍሉይ ዝገብሮ እንታይ ነይሩ እስከ? ዓበይቲ ደረስቲ ድውሉለይ ነይሮም፣ ንዓኹም ረኽብኩም ነይሮም። ዶናልድ ሎንገርስ ድውሉልካ፣ ምሁራት ዝበሃሉ ሰባት ይዛረቡኻ። ጽቡቕ ኣሎ ከም ዝወስኽሉ ከም ዝበእትዎ ገለ ወላ ገሊኡ ድርሰት ዳርጋ ንእሶም እዮም መበገስቲ። ሕጂ ዓበይቲ ሰባት ክረኽብዎ ከለዉ ጸቕጢ ኣለካ። ብጣዕሚ እዩ ጸቕጢ ዘለዎ። ከምዚ ወላ ምሽ ክትፎኩስ እያ ነፍሲ ወከፍ ኩሉ ግዜ ከምኡ ብለካ ነይረ ጢኑ። እዛ ኤፒሶድ እዚኣስ ክትፎክሰኒ እያ ገለ ብሎ ምሽ ወላ ብቐዳማይ 23 ቁሩብ ሓንቲ መዓልቲ ጌርና ብዘርጊሐና ጢና ኣርከይ እዚኣስ ክትመውት እያ ገይርስ ዘይኩለን ከምኡ ዝበልካ እየን ዝስቀራ ኢሉ። ንጽባሒት ኣብ ሰለስተ መዓልቲ 200,000 እያ። ኣሃ፣ ሕጂ ተጽዕኖ ብጣዕሚ እዩ ነይርዋ። እቲ ህዝቢ ግን ብጣዕሚ ተቐቢልዋ ካልእ። ሕጂ እንታይ ትኸውን ኣብኡ ክትጋገ የብልካን ትብል። ኣብ ኩሉ ከምኡ ነይሩ። ኣብ ኣከዳድናን ብጣዕሚ ጥንቀቓ ነይረን። ከምዚ ዝከፍታ ኣትወካ፣ ድኾነ ደየድሊ ዘረባታት ከይመጽእ ገለ። ዳሕራይ ስኹራ ናብ ተጽዕኖ ከቕርበልና እዩ። ዳሕራይ ንመጻ እምበር ኣብ ክልቲኤን ሓደ ቀዳማይ ከምዚ ንእቱ ነርና ኢና። ከምዚ ኣሎ ቅለት እዮም ንብሎ። ናይ ቅለት ዘረባታት ነይሩስ ኣይንብላን እና እዚኣ ገለ ኢለ። መዋፅኦ ስኢነላ። በሉ ባዕልኹም ድረስዋ ሰለስቲኹም ኢለ። ክብሎም ኣይክእልን እየ። ዝገብሩ ኣጠፊኦም ኢሎማ ኣማራፂ የለን። ጢኑ ኣነ ክብላ እየ ኢሉ። መንፈርሕ መንፈርሕ ኮይና ማለት ሕጂ ነይሩ ከምዚ ህዝብና ክስታይ መሳላይ ህዝቢ እዩ። ከምዚ ወላ ኣብ ኤርትራ ሲ ስነ ጥበብ ገለ ካብ ጥንቲ ገለ ክኸውን ኣለዎ እምበር ምስላ ጌርካ ጆክ ክትሰርሕ ትኽእል ኢኻ። ብኩሉ ነገር ነይርዎ። ሕጂ ቁሩብ ጸቕጢ ነይርዎ፣ ግን ብጣዕሚ ከም ደስ ዘብል ነገር ከዓ መፂኡ ካብቲ ህዝብስ ጽቡቕ ርእይቶ ነይሩ ከይስማዓና። ወላ ናተይ እንታይ እስካ ኣብቲ መጀመርታ ከምቲ ዝበልክዎ ማራ ተፍርሓኒ ስለ ዝነበረት ድሓር ግን ካብ ምሻሉስ ከመይ ዓይነት ፊድባክ ክመፀንስ ማራ የፍርሓኒ ነይሩ እዩ። ኣብ መንጎኦም እዩ ከምቲ ዝበልክዎ ዓንተ ወይ ገለ ግን፣ ድሓን እዩ ጽቡቕ ፊድባክ ነይሩ። ኣብዚ ምሻሉ ናይ ስነ ጥበብ ብጣዕሚ ሳክሪፋይ ከም ዘድልዮስ ንእሽተይ ገሊፅና ኣለና። ብሰንክና ገዛ ተሰጒጋ እያ። ኣኖ። ዋና ገዛ ላሰኣልና ከለና ብናይ መን ፍቓድ ጀሚርኩም ኢሉ በቃ ክኾልፈና። ካብኣ መፂኦም ሰጒጓ ምስ ሰበይቲ ምፍንቓል ኣጋጢምዋ እዩ። መጀመርታ ዝሰኣልና ኣላ። ብራቮ፣ ብራቮ። ስኩሮ እንዲኦ። ዋና ገዛ ኢልካ ንሕና ተሰጒግና፣ እሳ ከዓ ምስ ስድራ ብዙሕ ስድራ ተባሂላ ከዓ ተሰጒጋ። እቲ ህዝቢ ብዙሕ ከምዚ ስለ ዘይፈልጦ ሓቂ ኣይርድኦን እዩ። ሽዑ ምስ ገዛ ክትቅይር ከለኻ፣ ካብኡ ከማን ገዛ ምስ ቀየርካ፣ እንዳ ዓኮት ምስ ቀየርካ፣ ሓንቲ ሲ ምስ ሰኣለ፣ ንሳ ኸይዳ። ናታ ከዓ ዝክርያ ተወፂኹም ተባሂሉ። ቀዳመይቲ ዝክርያ ትኾን ኢኻ ኣዱ። ኣዲያ ሽዑ ምሸት ሽግር ኣጋጢማታ ነይራ። ስድራ ብገዛ ይድውላ ነይሮም፣ ጨቃጨቆ ገለ ነይሮም። እቶም ገዛ እንድሕር ደይስኢና ተሰጒጎም እዮም። ጽባሒት እታ ገዛ እዮም። ጽባሒት እታ ገዛ። ኣንምለስ ኢና ዝክራና። ኣዱኻ በዚ ድውላ ኣሎ። ነቋርፅ። ኣነ ኻ ግድን ክኸይድ ነይረ ገዛና። ከምዚ ጌርካ ኣዶ፣ በዚ ኣጋጣሚ ብጣዕሚ እየ ካብቲ ምሻሉ ኣባኺ ኣድናቖት ክውስኽ ደጋጠመት ሻዕ መዓልቲ እያ። ዝክሮ ተኾይንካ ናይ ብሓቂ ሰብኣይ ሰብኡት እያ ገለ ኢልካኒ። ኣብ ከምዚ እታ ኤፒሶድ ብፍሉይ ከምፃ ወላ ኣብዚ ኤዲት ከምፃ እየ። ኣብዚ ኸፍአት በትሪ ሒዛ ኣብ ኣፍ ደገ ካንሸሎ ከምዚ ከም ዝሰርሓላ ገለ። ንዓውፃ፣ ንዓውፃ። ወላ ከመይ ገይራ ኣብ ከምኡ ህሞት እንኮላ። ከምኡ ዓይነት ሙድ መፀካ። 10 ግዜ ገለስ ክሰርሖ ብኸኣላ ገለ ከምዚ ምሽ፣ በባሕሪ ንኩልኩም እኒአ ክበፅሓኩም ሓሲበ ነይረ። መጀመርና ኣዱ ኮይናትንላ። ኣዱ ኣብ ስራሕ ዘለዋ ሳክሪፋይ ብጣዕሚ በቃ ኣፀሊሙ። ኣታ ኖ፣ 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 ሰራቂ፣ ሰራቂ እብለካ ኣለኹ፣ ኖ፣ ሰራቂ፣ ኣታ ሰራቂ። ውይ፣ ትሕሽዮ፣ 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 ሰራቂት ባዕልኺ። ሌባ። ሶ ጠፊእኽኒ ንዓይ። ሓደ ሓደ ግዜ ሽግር ኣለና ከም ሓበሻ። ዘይንፋለጥ ስንፃላ እዩ። ዘይትፈልጦስ ከምዚ ምሽ ክሳይ ገብሩ ገለ ናቱ ባክግራውንድ ዘይፈልጦስ ጸልእ ገለ እንታይ ኮይኑ ኣይርዳእንን እዩ። ኣነ ኣብ ኣቦ ክተሸግረካ እንዳ ገለ ብልኻስ እዞም ኣርባዕተ ገለ ስራሕ ይስራሕ፣ ኣብ ብምልአን ጨጉራ በበይኑ እዩ። ነታ ሓንቲ እንዳ መሻጢት ከይዳ ካብኣ ተገልቢጣ ናብ ኸያ ትመጻካ። ባይ ዘ ወይ ምለሌ ከየውፅአልኩም ዘለኹ። ኣብርሃም ወስደኩም፣ እቲ ሓደ ወስደኩም፣ ምለሌ ከይትመልሰለይ ገለ እንዳበልካ እዩ። ሕጂ ናይ ኣዱ ብጣዕሚ ደድንቆ ነበርኩ እዚ። ጸጉራ ክትቅይር ኣለዋ፣ ናብ ኮንቲኒቲ ክትምለስ ኣለዋ። ገለ ምስ ፍሉይ ገለ ነገር ነይርዋ ከምዚ። I don't know፣ ፍሉይ ናታ ናይ ኣዱስ ክፍለጠላ ዘለዎ ሳክሪፋይ ኣለዋ ኣብ ስነ ጥበብ፣ ብፍላይ ከዓ ኣብ ኢትዮጵያ። ሚላ ሓወይ፣ ከምዚ ንዓኻ ኣቋሪፀካ እምበር ብዙሕ ግዜ ዋላ ኣብተን ኣዋልድና እንዲ ስፔሻሊ ይሕተት፣ ይብለና እዩ ሰብ ዋላ ንዓይ ፐርሰናል ረኺቡስ፣ ዋ፣ ሰሙን ሙሉእ ሲ ዝተፈላለዩ ፊልምታት በየን በየን ተርክቡሉ ይብለካ። ሕጂ እቲ ምርካብ ብዓይኒ ግዜ ስለ ዝርኢ እቲ ሰብ። ኣርት ግን ብዙሕ ነገር ኣብ ውሽጡ ዝሓዘ ኣሎ። ኮንቲኒቲ ዝበሃል ነገር ኣሎ፣ ክዳንካ ዝበሃል ነገር ኣሎ፣ ክሕልዎ፣ እተን ኣዋልና ይሕልዋ። ምናልባት ኣድያም ብዙሕ ግዜ ምስኣ ስለ ዝሰርሓና ዋላ ይብለካ እየ። ኢቭን እዚ ከማን ኣነ ዝፈልጦ ነገር ኣብ ነፍሲ ወከፍ ስራሕ ካብ ጁባ ካብታ ናታ ኣውፂኣ እያ ንኮንቲኒቲ ትቕይሮ። ናይ ሞሲባ ተሳኢላ ንፅባሒት ናይ ካልእ ፊልም ወይ ናይ ኣብርሃም ወይ ናይ ካልእ ፊልም ወይ ገለ ክትሰርሕ ተኮይና ንጎ እንዳ ምሽጥ ተኸይዳ ሰዓት 6 ፍርቂ ለይቲ ኣትያ፣ ሰዓት 1 ኣትያ፣ ንጎ 6 ተሲኣስ ካብ ጁባኣ ኮንቲኒቲ ጨጉራ ቀይራ ትሰርሕ ነይራ። እቲ ሰብ ከዓ ነዚ ክርድኦ ኣለዎ። ሓደ ሓደ ግዜ እቲ ንሕልፎ ነገር ሲ ማዕረ ክንደይ ሳክሪፋይስ፣ ብፍላይ እዘን ኣዋልድና ነቲ ንዐን ዘለወን ተፈጥራዊ ዝቃየር ፀገማት ኣለወን። ወዲ ከምዛ ኢልካ ከድካ ንፅባሒት ከማ ማራ ከምዚ ዝጋነን ምቅያር ሲ ንገብር ኢና። እተን ኣዋልድ ግን ኣብ ጨጉረን፣ ኣብ ክዳነን፣ ኣብ ሜክኣፕ ከይተረፈ ልዕሊ እቲ ዝኽፈልኦ፣ ልዕሊ እቲ ዘእትውኦ፣ እተን ደይ ረብሓ ቁራቦስ እሰን ደውፅኦ ይበዝሕ ምዃኑ በዚ ኣጋጣሚ ከዓ ናብ ጢኑ ከዓ ክሰክር። ጢኑ ብጣዕሚ ይፀዓር፣ ደስ ዝብለኒ ነገር። ቁሩብ ዋዕላ ተመስለኒ እምበር ብጣዕሚ ይፀዓር እዩ። ደስ ዝብለካ ነገር፣ ማሲ ኣብ ቅድሚ ዝወፅአ ተፈታሒ እኳ ይትሓዘለይ እንዲ ዓወዲ። ሓደ ሓደ ግዜ ናይ ግዜ ሽግር ነይርና እንዲ። እስኻ ደንጊኻ ኢሉስ ይኩርን። ዝኾነ ሰብ ካልእ ወላ ዝኾነ ኢፌክት ኣጋጢሞ ኣብ ጢኑ ኣይትርእየሉን ኢኻ። ሓንቲ ደስ ዝብለኒ ዘረባ ነይራቶ ናይ ጢኑ። እንታይ ይብለካ እስከ? ሎማዓንቲ ናትካ እንድያ ድላይካ ግበረኒ። እታ መዓልቲ ንሳሲ ንብረት ናትካ እዩ። በቃ ብሓፂሩስ ከም ንብረትካ እዩ ክትጥቀመሉ ትኽእል ኢኻ። ሙሉእ መዓልቲ ናትካ እየ ሂበካ። ሸጦ ክትልውጦ ትኽእል ኢኻ። በቃ እታ መዓልቲ ድላይካ ክትገብር ትኽእል ኢኻ። እዚ ብጣዕሚ ኣብዚ ብጣዕሚ ጢኑ ዘድንቖ ዝነበርኩ። ናይ ወደበይ ገለፅካ ኣንተ ገሊፅካ ኢኻ። ምስ ቆልዓ እዩ፣ ምስ ገለ ናይ ናብራ ጉዳይ ኣሎ፣ ገለ እዚ ኩሉ በዲሃ ገለ ትመፅኣ። ኢንሻሎ ይሓግዘና ኣምላኽ። ነዊሕ ክንቅፅል ገለ ካብቶም ተስፋ ዝገብረሎም መሳርሕተይ ክኸውን ንመዋእል ድምነዮም እውን ዓይነት ሰባት እያ። ናባኻ ተመፅእ ዓወተይ ከዓ ሓንቲ መዓልቲ ተሓሪቐካ ነይረ ኮንቶ ኢለ እምበር። ኣበይ ጋ እንታይ ደስ ዝለኒ ነይረ ሲኒ ክትሰርሕ ከለኻ እንተዘይመፂኻ ንስኻ ሓደ ሓደ ግዜ ደይሰልጠና በዝሕ። ኣብተን ትመፀለን ኩሉ ግዜ ይሰልጠና። ከምዚ ፍሉይ ገይረ፣ ወላ ንስራሕ ኢኻ ትብል። ካልኣይ ከምዚ ክጋገዮ ከለዉ ከዓኒ ከምዚ ዝኾነ ዝገብሮ ነገር የብልካ። ወላ ጀማራይ ተዋሳኣይ መፂኡ ገለ መለ ዝኾነ ጌጋ ገይሩስ ተርእዮ ክሳይ የብልካ። ከምዚ ምሽ ስልችዎ እዩ ገሊኡ ሰብ ክላ ኣየስራሓናን እዩ ገስ። ኣጆኻ፣ ወይ ንቐፀል ገለ ኢልካስ ኣብቲ ናቱ ክስታይ ኢኻ ትኣቱ። ከምዚ ፕራውድ ዓይነት ትገብር ሰብ ኢኻ። ከምዚ ተኹርዖ ነቲ ሰብ ሲ ኣብ ናቱ ዓለም ክትእትዎ ትኽእል ኢኻ። ጀመርቲ መብዛሕትኦም ምሳኻ ዝመፁ እንዳፈርሑኻ እዮም ዝመፁ። ብፍላይ ሓንቲ ቆልዓ ነይራ፣ ወይ ከመይ ገይረ ምስ ዓወትካ ክሰርሕ ምስ ጢኑ እንዶ ቀይረለይ እዛ ሲን ገለ ኢላት። እንታይ ትኸውን ሲን እያ? ሲን ናባኻ ቀይረ። ምስ ኣተወሲ ግልብጥ ኢላ መፂኣስ፣ ውይ፣ ካብ ጢኑ ዶ ዓወት ዘይፎክስ። ብጣዕሚ ዘይገብረኒ ነይሩ። ካብ ኩሉ ደስ ዝብለና ናትካ ናቹራል ኣክተር ኢኻ። ከምዚ ምሽ ኣሎ ተፈጥራዊ እዩ ገለ። ምግናን ኣይትሕውስን ኢኻ ገለ። ዝኾነ ካራክተር ክትኸውን ትኽእል ኢኻ፣ ናቹራል ደበለኒ ኻሱ እዩ። እዚ ንኩልኩም ባይ ዘ ወይ በዛ ኣጋጣሚስ ጽብቕቲ ዕድል ኮይናትና ኣላ። ፍሉይ ኣድናቖት ኣለኒ። ቴንክ ዩ ሚሊ ሓወይ። ከይንወሓድኩ እምበር ከምዚ እንዲ ንዓንቶ፣ ተኾነ ከምዚ ይወፅኦ ኢኸ ኢለኒ ኢለ ናባኻ። ድረሳዕኳ ኣላትማ። 1500 ንውደቀ። ናይ ራይድ በሊዕካ ሓመድ ጌርካ ወሲድካ መዓልታዊ 400 እንዳኸፈልካ ሓሳብ መፅናሕልካ ናይ ዝምኸ መፀካ ናይ ሰድኽ መፀካ ጢኑስ ከምኡ ብለኒ ብዙሕ ግዜ ከምዚ ኢልዮ። ሰብሲ ከይተፋለጥናስ ንፃላእ ዝብልሲ ክንፋለጥ እዩ ዘለና ክንፋቶ ተኮይና ብዘይ ቃል ዓለም። ብፍላይ ኣብ ኣርት ዝዓበየ ሽግር ኣብዚ ዓዲ ዘሎ ነገር ዝረኣኹ ነገር ደስ ተብሎ ከም ሰብሲ ብውሽጡ ሲ ኣነ ደይቀረብ ዝመስሎ ሰብ ኣሎ፣ ኣነ ኸ ልክዕ ደይቀረብ ዝመስለኒ ሰብ ኣሎ። ከምኡ ጥራይ ሒዝና ምስሊ ንኸይድ ተኮይና ዳ መዓስ ኢና ክንቀራረብ እሞ? ምስ ጢኑ መጀመርያ መስመራ ምፅእ ዝበለላ፣ ቀዳማይ ስራሕ ተራኺብና ባዶ ብባዶ ትብል ስራሕ ኣይንፋለጥ ኣይነብል ይብለካ ኣሎ። ኢቭን እንዳዕለልና ከለናስ ይኸብዶ ስለ ነበርኩስ እዚ ወዲ ስታይ ጠባይ ዝቃየር ይብለኒ ነይሩ። ሕጂ ኣነ ኣይርድኣንን እዩ። ሕጂ ዝቆረፆ ነገር እዩ። ካብኡ እንዳሓር ግን ተፈላለና ስለ ዘይንፈልጥ ምስ ተቃራርብካ ከዓ ዝያዳ ትፋቶ ዝያዳ። ሕጂ ዋላ እቲ ካልእ ሰብሲ ክንቃረብ እዩ ዘለና። ተሰማሚዕና ተራዳዲእና ተተራሒቕና ብደጌና ንሪኦ ካልእ ዝመስለና ሰብ ወይ ንሕና ንሪኦ እሶም ዝርእዩናስ ከምኡ ዝበሃል ተቃራሪብካ ኢኻ ክትፋለጥ ጥቕም እምበር ከይተቃራርብካ ደኣ እሞ ከመይ ጌርካ? ኣታ ተኽስቶ ከምዚ እዩ። ሽዑ ናብ ምንታይ እዩ ዝኸይድ? ናብ ጉሩብ፣ ናብ ምፍልላይ ይኸይድ። ሓደ ጨፈሬታታ ከምኡ ዝበሃል ነገር ክህሉ የብሉን። በዚ ኣጋጣሚ እዚ ፍቕሪ እዩ ደስርሓካ፣ ጥርናፈ እዩ ደስርሓካ፣ ምቅርራብ እዩ ደስርሓካ። ኣንተ ግሊጹ ኣይገብርን ኣሎ። መጀመርታ ምስ ተራኸብና ከምዚ የብልካን ኣብቲ ባዶ ባዶ ንራኸብ ዳዊስታ ነይራ ትመጽእ። ሕጂ ግን ተረዲእኒ ንግሆ ካብታ ዓንቶ ንግሆ ክጸላእ መዓት ቆጭቆጭ ተብሎስ ንግሆ እያ። ሕጂ ንግሆ እየ ዝረኽቦ። ደቂ ዝተተስኡ ኢላ። ኦ፣ ደቂ ዝተተስኡ። ገጹ ትዕጾ። ጻዕ ገላ ምሽት፣ ባ፣ ኮሚክ ኢኻ ትሰርሕ፣ እዚ ወዲ እንታይ ገይሩ እዩ? ገለ ይኸይድ፣ ናብ ዳንኤል ይኸይድ። ኣንታ እዚ ወዲ እንታይ ገይሩ እዩ? ይጽወገኒ። ፀሓይ ምስ በረቐ ፅቡቅ ጌራ ምስ ሃርሞ ተቐቢላ። ፀሓይ እንተዘይመፅእ ከዓ ፅቡቅ። መኮበሮ ዶ ንበሎ? ኣብ ሓደ ቦታ ከፊልና ሽዑ ንሕክ ንሕክ ስባ፣ ኣውላ ከምዚ ኢኻ ትወስደኒ ጌርካስ፣ ኣንታ እንድዒ ተጸላሚ ከይስማዓኒ ነይሩ ገይሩ። ኣንታ ክጸላካ መዓት ምስ ኣዕሩኽተይ ዋጋ ዕዳጋ ንገብረሉ። ክኸቶ ዶ ወላ ክቐርቦ? እሞ ኸኣ መሳርሕተይ ቀንዲ ኸኣ እሱ እዩ። ተላኣኸ ወዲ ሽዑ ውሽጢ ምስ ኣተኻ ከም ዝበልካዮ ሓቂ እዩ። ከይተፋለጥካ ጽቡቅ ጌርካ ኣይትፈልጥን ኢኻ። ብዙሕ ሰናት ኣለዎ። ጉዳይ እንታይ ይተርፈካ? እዚኣ ኣለዋ ንእሽተይ መስለኒ። ነዚ ከፍታ። ንግውፂና ናጤባ ገዛኣቲና ዝርባ ኩሉ ኮይንና ወዮ እንታይና ንድዮ። ደቂ ወፂና ክንሰርሕ ብቕንኢ ልቦም ዝምላሕ ኩሉ ኮይንና ወዮ እንታይና ንድዮ። መውሲባ ባባባባባ፣ መውሲባ ባባባባባ፣ መውሲባ ባባባባባ፣ መውሲባ። ዝብን ጽቡቓት ናብራ ዓለም ከባድ እያ ክትነብራ። ብዘይዞም ምቁራት ናብራ ዓለም ከባድ እያ ክትነብራ። እንታይ ኢና ንገብሮባ ኮይንና ኣላ መውሲባ። መውሲባ፣ መውሲባ፣ መውሲባ። ንግውፂና ናጤባ ገዛኣቲና ዝርባ ኩሉ ኮይንና ወዮ እንታይና ንድዮ። ደገ ወፂና ክንሰርሕ ብቕንኢ ልቦም ዝምላሕ ኩሉ ኮይንና ወዮ እንታይና ንድዮ። መውሲባ ባባባባባ፣ መውሲባ ባባባባባ፣ መውሲባ ባባባባባ፣ መውሲባ። ዝብን ጽቡቓት ናብራ ዓለም ከባድ እያ ክትነብራ። ብዘይዞም ምቁራት ናብራ ዓለም ከባድ እያ ክትነብራ። እንታይ ኢና ንገብሮባ ኮይንና ኣላ መውሲባ። መውሲባ፣ መውሲባ፣ መውሲባ። ሕራይ ዝኸበርኩም ተኸታተልቲ፣ ከምዚ ክትርእይዎ ዝወዓልኩም፣ እዚ ናይ ሎም ዝነበረ ፕሮግራም ናይ ሞሲባ ናይ መወዳእታ ክፋል ተፈንያ ኣላ። ከመይ ነይሩ እቲ ኣሰራርሓን ብዓብዩ ነዚ ፕሮግራም ከኣ ከምዚ ገይሮም ከዳልዎ ከለዉ ዝዓበየ ነበረ ነገር ናተይ ካብኦም ምፍልላይ እዩ። ከምቲ ዝበልናዮ ዓንተወይ ግድን እዩ ላይፍ ከምዚ እዩ። ኣነ ካብኦም ፍለ ኣለኹ፣ ካብዞም ዝፈትዎም ኣሕዋተይ መሳርሕተይ ዘይቀልዓለም ዝሓለፍናዮ ጉዕዞ ቀሊል ጉዕዞ ኣይኮነን። ኩሉ ግዜ ተዘካሪ ነባሪ ስራሕ ክንሰርሕ እዩ ድሌትና ነይሩ። ክሳብ ሕጂ ዝኸድናዮ ጉዕዞ ከዓ ኣዝዩ ኣዝዩ ከቢድ ብዙሕ ሽግራት ዝነበሮ፣ ግን ሳላ ህዝብና ሳላ ናትና ኦዲየንስ ከዓ ንኩሉ ሰጊርና ኣብ ከምዚ ደረጃ በፂሕና ኣለና። ሓደ መዓልቲ ተመሊሰ ናብ ኦዲየንሰይ ምለስ ክኸውን፣ እዞም ምጭዋት ዝፈትዎም ኣሕዋተይ፣ ንዓኹም ከዓ ደጊመ ብልቢ እየ ዘመስግን። ከምዚ ጌርኩም ነዚ ፕሮግራም ኣዳሊኹም፣ ከምዚ ዓይነት ኣቀራርባ ጌርኩም ኢሉ ከዓ ቴንኪዩ። ብዓብዩ መዘከርታ ሽልማት ብዓቕምኻ ዘበርከትካልና፣ ብዓብዩ ከዓ ስታር ኢንተርቴይንመንት ከዓ እዛ ስራሕ ጀሚራ ክሳብ ትውድእ፣ ኩሎም ኣባላት እዛ ካሜራማን፣ ዳይሬክቶም፣ እቶም ኣብ ላዕሊ ዘለዉ ኩሎም ብልቢ ኢና ነመስግን። ከም ዓወት ኣነ ብልቢ እየ ዘመስግነኩም። ብሽም ሞሲባ ከዓ ኣብ ዘለኹም ንዓኹም ጽቡቕ ነገር ኢና ንምነየልኩም። ስታር ኣብ ዝለዓለ ደረጃ በፂሓ ክንሪኣ ኢና ንደሊ። ናተይ ብኣይ ወገን ወዲ ቴንኪዩ። ደገ ወፂና ናጤባ ገዛኣቲና ዝርባ ኩሉ ኮይንና ወዮ እንታይና ንድዮ። ደገ ወፂና ክንሰርሕ ብቕንኢ ልቦም።